ሃሌሉያ። ተመስገን፣ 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 ተመስገን። ተመስገን፣ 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 ተመስገን። ሃሌሉያ። ተመስገን እግዚኣብሔር። ተመስገን፣ ተመስገን። ሃሌሉያ። ተመስገን፣ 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 ተመስገን። ኢየሱስ፣ ኢየሱስ ክብሉ ሰማዕኩ። ሃሌሉያ። ኣሜን። ተመስገን፣ ተመስገን ጎይታ። ሃሌሉያ። የዒንትና ናባኻ ነልዕል ኣለና እግዚኣብሔር። የዒንትና ናባኻ ነልዕል ኣለና። የዒንተይ ናብ ኣኽራን የልዕል ኣለኹ። ረድኤተይ ካበይ እዩ ዝመጸኒ እናበልኩ፣ ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጸኒ። የዒንተይ ናብ ኣኽራን የልዕል ኣለኹ። ረድኤተይ ካበይ እዩ ዝመጸኒ እናበልኩ፣ ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር። ሃሌሉያ፣ ተመስገን፣ ተመስገን፣ ተመስገን ጎይታ፣ ተመስገን። ረድኤትና ንስኻ ኢኻ፣ ሓገዝና ንስኻ ኢኻ፣ ጉልበትና ንስኻ ኢኻ፣ ሓይልና ንስኻ ኢኻ፣ ሰይፍና ንስኻ ኢኻ፣ ረድኤትና ንስኻ ኢኻ፣ ዋልታና ንስኻ ኢኻ፣ ቀስትና ንስኻ ኢኻ፣ በትርና ንስኻ ኢኻ፣ መዕቆቢና ንስኻ ኢኻ፣ መጽለሊና ንስኻ ኢኻ፣ ትምክሕትና ንስኻ ኢኻ፣ ፍልጠትና ንስኻ ኢኻ፣ ምግላጽና ንስኻ ኢኻ። መንፈስ ቅዱስ፣ ናይ እግዚኣብሔር መንፈስ፣ ሕጂ እውን ንዕድመካ። ትመላለስ በዚ ጉባኤ፣ ትመላለስ ኣብዚ ጉባኤ፣ ትመላለስ ኣብዚ ጉባኤ፣ ትመላለስ ኣብዚ ጉባኤ፣ ወብሩክ መንፈስ ቅዱስ፣ ወብሩክ መንፈስ ቅዱስ፣ ወብሩክ መንፈስ ቅዱስ፣ ወብሩክ መንፈስ ቅዱስ። ተመላለስ በዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ወብሩክ መንፈስ ቅዱስ፣ ወብሩክ መንፈስ ቅዱስ፣ ወብሩክ መንፈስ ቅዱስ፣ ወብሩክ መንፈስ ቅዱስ። ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ወብሩክ መንፈስ ቅዱስ፣ ወብሩክ መንፈስ ቅዱስ፣ ወብሩክ መንፈስ ቅዱስ፣ ሰይፍና፣ ኣንታ ቀስትና፣ ኣንታ በትርና፣ ኣንታ ጸላእትና ብበትሪ ሓጺን እተግዝኣና እግዚኣብሔር መንፈስ ቅዱስ። ኧረ ውረሰና ኩልንትና መንፈስ ቅዱስ። ውረሰኒ ኩልንትናይ፣ ውረሰኒ ኩልንትናይ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። ተመስገን፣ ተመስገን እግዚኣብሔር። መጎስና ንስኻ ኢኻ። የስ ብርግጽ ከይተንከፍካና ከይሓለፍካና እግዚኣብሔር ሓንቲ ኣይነስልጥ ኢና እግዚኣብሔር። ኣሜን፣ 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 ኣሜን። ከይሓለፍካና እግዚኣብሔር፣ ከይተንከፍካና እግዚኣብሔር፣ እግዚኣብሔር ናብ ህይወትና ከይመጻኻ፣ ልባትና ከይተንከፍካ እግዚኣብሔር፣ ኣምልኾና ንኸንቱ ኣይኹን እግዚኣብሔር፣ ምእካብና ንኸንቱ ኣይኹን እግዚኣብሔር፣ ምእካብና ንኸንቱ ኣይኹን። ተኣኪብናስ እግዚኣብሔር፣ ኦ መንፈስ ቅዱስ፣ ተኣኪብናስ ብኣኻ ንተንከፍ፣ ብኣኻ ንለወጥ። ተመስገን እግዚኣብሔር መንፈስ ቅዱስ። ተመስገን መንፈስ ቅዱስ። ናባኻ ንመጽእ ኣለና። እግዚኣብሔር ንስኻ ኢኻ መጎስና፣ ንስኻ ኢኻ ትምክሕትና። መንፈስ ቅዱስ ንስኻ ኢኻ ትውክልትና፣ ንስኻ ኢኻ ጸግዕና፣ ንስኻ ኢኻ ሽመትና፣ ንስኻ ኢኻ ጉልበትና። እግዚኣብሔር ብዘይካኻ ሓንቲ ኣለና እንብሎ ነገር የብልና። መንፈስ ቅዱስ ብዛዕባ ርእስና ድኻምና ኢና ንፈልጥ። ንስኻ ግን እግዚኣብሔር፣ ንስኻ ግን እግዚኣብሔር ኣብ ህይወትና ምስ መጻኻ፣ ልባትና ምስ ወረስካዮ፣ ኩልንትናና ምስ ገዛእካዮ እግዚኣብሔር፣ እግዚኣብሔር ንሰይጣንን ንሕልቅነታቱን ንስልጣናቱን ንናይ ሲኦል ሓይልታት ብምሉኦም ክንገላብጦም፣ ከነንበርክኾም፣ ከነድቅቖም ስለ ተኽእለና ተመስገን። እግዚኣብሔር ንብዙሓት ንሓርነት ምኽንያት ስለ ትገብረና ተመስገን። ጎይታየ፣ ሕጂ ኸኣ ተኣኪብና ኣለና እሞ ክፍታሕ ዝግብኦ ይፈታሕ። እግዚኣብሔር ሓርነት ንዝግብኦ ሓርነት፣ ፈውሲ ንዝግብኦ ፈውሲ፣ ምዝናን ንዝግብኦ ምዝናን፣ ምፍታሕ ንዝግብኦ ምፍታሕ። እግዚኣብሔር ኩሉን ብኹሉን ኩነና እግዚኣብሔር። ቃልካን መንፈስ ቃልካን ለኣኸልና። ንስኻ ኣይትከልከል፣ ተዛረበና። ንስኻ ምስ ትዛረብ እግዚኣብሔር ዘይሰምዕ የለን። ከምቲ ጽሑፍ ኣንበሳ ነቂዑ መን እዩ ዘይፈርህ? እግዚኣብሔር ተዛሪቡ ከ መን እዩ ዘይንበ ተባሂሉና ኣሎ እሞ፣ እግዚኣብሔር ንስኻ ምስ ትዛረብ እግዚኣብሔር ዘይትልውጦ የለን። እግዚኣብሔር ንስኻ ምስ ትዛረብ እግዚኣብሔር ዘይትንክፎ የለን እሞ ተዛረበና። ተዛረበና መንፈስ ቅዱስ፣ ተዛረበና። ስለዚ ህልውና ኣጋ ምሸት ተመስገን፣ ስለ ኣምልኾ ተመስገን፣ ስለዚ ግዜ ተመስገን፣ ስለ ነፍሲ ወከፍና ተመስገን። እግዚኣብሔር ኣቦ፣ ኣቦ ብርሃናት፣ ምምልላስ ጸሎት ዘይብልካ ምንጪ ኩሉ ጽቡቕ፣ ምንጪ ኣምልኾ፣ ምንጪ መዝሙር፣ ምንጪ ሓርነትና፣ ምንጪ ኩሉ ነገር ንስኻ ኢኻ። ምንጪ ጥዕናና፣ ምንጪ ትንፋስና ንስኻ ኢኻ። ክብሪ ዝግባኣካ ንስኻ ኢኻ። በቲ ተፍቅሮ ወድኻ ብየሱስ ክርስቶስ ስም ክብሪ ይብጻሕካ። እግዚኣብሔር ይመስገን። ኣሜን። ክብሪ ንኣምላኽ ይኹን። እንኳዕ ደሓን መጻኹም። እግዚኣብሔር ይመስገን ኩልኹም ኣሕዋትን ኣሓትን። ሕጂ እውን እንመሃሮ ትምህርቲ ዝሓለፈ ሰሙን ዝረኣናዮ እዩ። ምናልባት ህይወት ሃዋርያ ጳውሎስ ዝብል ካብኡ እንመሃሮ፣ እቲ ንዓይ ገናጺለ ዝመሃሮ ነገር ንሱ እዩ። ብዙሕ ገፊሕ እዩ፣ ግን ኣጻቢበ ካብቲ መልእኽትታቱን ካብ ግብረ ሃዋርያትን ዘሎ ሓሳባት፣ ካብቲ ህይወቱስ እንታይ ንምሃር? ምናልባት ቅድሚ ምጅማረይ ኣብ ቀዳማይ ቆሮንጦስ ምዕራፍ 10 ከንብበልኩም እየ። ካብ ቁጽሪ 9 ጀሚረ ከንብበልኩም እየ። ብዛዕባ ደቂ እስራኤል ምስ ተዛረበ ከምዚ ኢሉ፣ ከምቲ ገሊኣቶም ዘዕዘምዘሙ እሞ እቲ መጥፍኢ ዘጥፍኦም ኣይነዕዘምዝም ኢሉ። እዚ ኩሉ መለበሚ ክኸውን እዩ ዝበጽሖም። ንዓና እቲ መወዳእታ ዘመናት ንዘርከበና እውን ንተግሳጽ ክኾነና እዩ ተጻሕፈ። ስለዚ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ ይብለና። ስለዚ እዚ ኩሉ መለበሚ ክኸውን እዩ ዝበጽሖም፣ ንዓኣቶም በጺሖም፣ ንዓና እቲ መወዳእታ ዘመናት ንዘርከበና እውን ኢሉ ንተግሳጽ ክኾነና እዩ ተጻሕፈ። ስለዚ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ። እምበኣር መጽሓፍ ቅዱስና ብምሉኡ ንዓይን ንዓኻትኩምን መለበሚ መምሃሪ ክኾነና እዩ ተጻሒፉ። ምናልባት ዝሓለፈ እዋን ዝበልክዋ ሕጂ እውን ክደግመልኩም፣ ለባም ሰብ ካብ ድኻሙን ካብ ድኻም ካልኦት ሰባት፣ ካብ ተመክሮ ካልኦት ሰባት ይምሃር ይብሉ። ተራ ሰብ ከኣ ካብ ድኻሙ ይመሃር። ዓሻ ሰብ ግን ካብ ድኻሙ ኣይመሃር፣ ካብ ድኻም ዳማቱ ኣይመሃር፣ ካብ ልቦና ካልኦትን ኣይመሃርን እዩ። ስለዚ ኣነ ንስኻትኩምን እስኪ ናይ ሃዋርያ ጳውሎስ ህይወት ዝሓለፈ ሰሙን መእተዊ ርእየ ነይረ፣ ሎማዓንቲ ናብኡ ብምሉኡ ክምለስ ኣይክእልን። ስለዚ መጠነኛ ዝኾነ ንሎማዓንቲ ክኾነና ዝኽእል ከሕጽሮ ክፍትን እየ፣ ምእንቲ በብእዋኑ ነንሕዞ ነንመሃረሉ። እዚ ንመሃሮ ዘለና ንዓይ ክልውጠኒ፣ ንዓይ እየ ንነፍሰይ የቕድም ዝሰብካ ዘለኹ ማለት እዩ። ስለዚ ነፍሲ ወከፍ ቃል ንዓይ ቅድም እዩ። ደሓር ድማ ንነፍሲ ወከፍኩም ከኣ ከምኡ ንዓይ ኢልኩም ተወሲድኩሞ፣ ብሓቂ ካብ ተመክሮ ናይ ጳውሎስ፣ ካብ ተመክሮ ካልኦት ሃዋርያት እውን ብዙሕ ስለ ንመሃር፣ ክንመሃር ኢና። ካብቲ ድኻማቶም ንመሃር፣ ካብቲ ብርታዒኦም ከኣ ንመሃር። ስለዚ ብፍላይ እዚ ሃዋርያ እዚ ኣብ መጽሓፍ ቅዱስና ብዘይ ምግናን ልዕሊ ፍርቂ መጽሓፍ ቅዱስ ሓድሽ ኪዳን ዝጸሓፈ፣ ልዕሊ ኩሎም ዝጸዓረ፣ ካብቶም ብሉጻት ሃዋርያት ባዕሉ ክዛረብ ከሎ እኳ ከይተረፈ ኣይሓምቕን ኢሉ፣ ግን ባዕልና ካብቲ ዝገበሮ ግን ኣይሓምቕን ጥራይ ዘይኮነስ ክበልጽ ጥራይ እዩ ዝኽእል ማለት እዩ። ካብ ኩሎም ሃዋርያት ብዘይ ምግናን ዝበለጸን ዝዓዘዘን ዘገልገለ ምዃኑ መጽሓፍ ቅዱስና ባዕሉ ኣቐሚጥዎ ስለ ዘሎ ናህና ነገር። ካብኡ ግን ክንመሃር ይግብኣና እዩ። ንሱ ባዕሉ እውን እንታይ ኢልና ኣሎ? ከምቲ ኣነ ንክርስቶስ ዝመስሎ ዘለኹ ንስኻትኩምን ንዓይ ምሰሉ ስለ ዝበለና ንዕኡ እስኪ ክንመስሎ ኢና። እምበኣር እዚ ሃዋርያ እዚ ከም ንፈልጦ ጅማሪኡ ኣብ ምዕራፍ 7ን 8ን ግብሪ ሃዋርያት ርኢናዮ ነይርና። ክዳኖም ከም ዝሓለወ፣ ከም ዝሰመሮም፣ እቲ ኣገልጋሊ ኣምላኽ ዝኾነ፣ ምስክር ዝኾነ፣ ምስክር ጎይታ ዝኾነ እስጢፋኖስ ክውገር ከሎ፣ ክመውት ከሎ፣ ኣብኡ ደው ኢሉ ክዳውንቶም ከም ዝሓለወ፣ ከም ዝደገፎም፣ የማናይ ኢዱ ከም ዝሃቦም መጽሓፍ ቅዱስ ይነግረና። እምበኣር እዚ ካብ ኮነ፣ ብድሕሪኡ ኸ እንታይ ኢና ንርኢ ተልና፣ እምበኣር ከምኡ ኢሉ ምስ መጸ፣ ምስ ደሓነ፣ ድሒኑ ኸኣ ኣብ ቤት እግዚኣብሔር ምስ መጸ፣ ጳውሎስ ካብቲ መጀመርያ ንሪኦ እንታይ እዩ? መጀመርያ ቅድሚ ምድሓኑ ኣለኹ፣ ኣለኹ እዩ ዝብል ነይሩ። ዝል፣ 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 ዝል ጉልበት ስምዖ ነይሩ ከገልግል። እቲ ዝኹሉ ዝገብሮ ዝነበረ ንእግዚኣብሔር ዘገልግል ዘሎ እዩ መሲልዎ። ስለዚ ምስ ሓይሉ ዝል፣ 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 ዝል ይብል ነይሩ። ስለዚ እቲ ዝል፣ ዝል ዝብሎ ነበረ ሓይሊ መጀመርያ ክስበር ነይርዎ። እግዚኣብሔር ክሰብሮ ነይርዎ። ከይተሰብረ ኣብታ መንግስቲ ኣምላኽ ከገልግል ኣይክእልን ነይሩ። ጳውሎስ ቅድሚ ናብ ጎይታ ምምፅኡ፣ ቅድሚ ጎይታ ምፍላጡ ገና ከሎ ፍልጠት ነይርዎ እዩ። ፈላጥ ምንባሩ፣ ምክንያቱ ኣብ ትሕቲ ገማልኤል ተማሃረ፣ ብሉጽ ዝኾነ ፍልጠት ነይርዎ እዩ። ነገር ግን እዚ ኩሉ ፍልጠቱ ግን ዝል ዝል እዩ ዘብሎ ነይሩ። ኣለኹ ኣለኹ እዩ ዝብል ነይሩ። ስለዚ ድማ እዩ እቶም ኣመንቲ ቤት ቤት እናኣተወ ይኣስሮም ነይሩ፣ ኣብ ምቕታሎም ከዓ ይሓብር ነይሩ። ባዕሉ ከምኡ ኢሉ መስኪሩ ኣሎ። ስለዚ ጎይታ መጀመርያ ነዚ ሰብ እዚ ክሰብሮ እዩ ነይሩ። ሓደ ምሳሌ ክህበኩም እየ። ኣብዚ ዓዲ እንድሕር ደኣ ርኢኹሞ ናይ ፖሊስ ኣፍራስ ኣለዉ። ብጣዕሚ ገዘፍቲ እዮም። ብጣዕሚ ገዘፍቲ እዮም። ኣብ ዓድና ርኢናዮም ዘይንፈልጥ ኣዝዮም ገዘፍቲ ኣፍራስ ኣለዉ። ነዞም ኣፍራስ እዚኣቶም ስእልካ እንተ ደኣ ቀሪብካዮም ኣብ ኖርማል ግዜ ብጣዕሚ ገዘፍቲ እዮም፣ ክቐትሉኻ እውን ይኽእሉ እዮም። ነገር ግን እንታይ እዮም ዝገብርዎም እንተኢልና ግን ብእንግሊዝኛ they break them፣ ብትግርኛ እውን ከምኡ ድዩ ዝበሃል ኣይፈልጦን፣ ግን ትሰብሮም ማለት እዩ። ሕጂ እቲ ናይ በረኻ ባህሪኦም ሴርካ ምእዙዛት ትገብሮም። በዛ ንእሽተይ ኣብ ኣፎም ጌርካ ምእዙዛት ትገብሮም። ሕጂ ምእዙዝ ንክትገብሮ ግን ኣሲሮም ብሬክ እዮም ዝገብርዎ። ሕጂ እቲ ፈረስ ብሬክ ከይኮነ እዚ ኩሉ ጉልበቱ ክቐትለካ ጥራይ እዩ ዝኽእል። ከዓ ገለ ክፉእ ጥራይ ትገብር። መጀመርያ ግን ብሬክ ይገብርዎ። ሕጂ ብእንግሊዝኛ ብሬክ እዩ ዝበሃል። ስለዚ ብሬክ ምስ ገበርዎ ነቲ ፈረስ ደሓር ምእዙዝ ዝኸውን። ቆልዓ ዋላ እቲ ፈረስ ኣዝዩ ጉልበተኛ እዩ፣ ኣዝዩ ገዚፍ እዩ። ንእሽተይ ህፃን ወዲ 3 ዓመት ስሒቡ ክስቀሎ ከሎ ዋላ ሓንቲ ይብል። ምክንያቱ he is already broken፣ ተሰይሩ ስለ ዝኾነ እቲ ጉልበቱ ሲ ነቲ ህፃን ነቶም ዋናታቱ ጥራይ እዩ ዘገልግል፣ ካልእ ዋላ ሓንቲ ኣይጠቅምን እዩ ማለት እዩ። ጎይታ ከዓ መጀመርያ ዝልዝል ክንብል ከለና፣ መጀመርያ እኽእላ እየ ክድይባ እየ ክንብል ከለና፣ መጀመርያ ኣምላኽ ካባይን ካባኻትኩም ዝደለያ ካብ ጳውሎስ እንመሃሮ እንታይ እንተ ኢልና፣ ናህና እኽእላ እየ ፈልጣ እየ እግዚኣብሔር ካባና ኣይደልን እዩ። ስለዚ ድማ እዩ መጀመርያ ንሳውል ክወድቕ ነይርዎ። ቅድሚ ምትንስኡ ክወድቕ ነይርዎ። ኣብ መሬት ጻሕ ክብል ነይርዎ። ጻሕ ምስ በለ ዳሕራይ እዩ ተንሲኡ። ዳሕራይ ምርኣይ ስኢኑ፣ መራሒ ኣድልይዎ። እዚ ዝመርሕ ዝነበረ እኽእላ እየ፣ እኽእላ እየ ዝብል ዝነበረ ቅድም ባዶ ክኸውን ነይርዎ። ባዶ ከይኮነ እግዚኣብሔር ክጥቀመሉ። ስለዚ ጎይታ he had to break him። ከምቲ ፈረስ ትሰብሮ፣ ክሰብሮ ነይርዎ። ምስ ተሰብረ ጳውሎስ ብድሕሪኡ ረኣይዎ፣ ባህሪኡ ቅድሚኡን ድሕሪኡን ዘሎ ስቡር ሰብ እዩ ኮይኑ። ስቡር ሰብ እዩ ኮይኑ። ከምቲ ትርእይዎ ናይ ቀደም ዝኣስርን ዝጎይን ዝነበረ ከምኡ ኮይኑ ኣይትረኽቦን ኢኹም። ብሮክን። ብጀካ ነቲ ዋንኡ ከገልግል እቲ ሓይሉን እቲ ጉልበቱን ፍልጠቱን ካልእ ምንም ዘይኮነ ወይ ከዓ ንክጓዳእ ንክዕምፀሉ ዝኽእል ሓይሊ ዘይብሉ እዩ ኮይኑ። ከምቲ ፈረስ ዝበልኩኹም ምስዚ ኩሉ ጉልበቱ፣ ምስዚ ኩሉ ጉልበቱ ንሓደ ሕፃን ከም ድላዩ ክገብሮ ከሎ፣ ምክንያቱ ቅድሚኡ ተሰይሩ ስለ ዘሎ። ጳውሎስ ድማ እዚ ኩሉ ነገር ምስ ተሰብረ ነቲ ለኣኺኡ፣ ነቲ ዋንኡ ንጎይታ ጥራይ ከገልግል እዩ ክኢሉ። ስለዚ ቅድም ክስበር ነይርዎ። ምስ ተሰብረ እዩ ኣብ ኢድ እቲ ዓያዪ ወይ ከዓ እቲ ፈጣሪ ወይ ከዓ እቲ ገባሪ ኩሉ ጠቓሚ መሳርሒ ኮይኑ፣ ቀታሊ፣ ብፍላይ ንጸላእቲ ኣምላኽ ቀታሊ፣ ሌታል ዌፐን ኮይኑ። ቅድም ግን በቲ ዝነበሮ ናይ ቀደም ጽድቁ ይኮነን፣ በዓል ዛሪብሎ በቲ ዝነበርኩ ብኡ ኣይኮነን፣ እሱ ኩሉ ክድርበ ነይርዎ። ስለዚ ሒዝናዮ ዝመጻና ዝተኣመንናዮ እኹል እየ ባዕለይ ክገብሮ እየ እንብሎ ነገር ብምሉኡ ከይደርበናዮ ኣብ ኢድ ኣምላኽ መሳርሒ ክንከውን ኣይንኽእልን ኢና። ኢድ ኣምላኽ ክሰርሓልና እንተ ደኣ ኮይኑ ቅድም ንሕና ዜሮ ክንመጽእ ኣለና። ሕልክስ ከይበልና፣ ባዶ ከይኮንና መንፈስ ኣምላኽ፣ ምክንያቱ ባዕለዮ ገይረዮ ኢልና ክንምካሕ ኢና። እዳወያ ዝገበረቶ ኢልና ክንምካሕ ኢና። ቅልጽመይ እዩ ዝገበሮ ኢልና ክንምካሕ ኢና። ስለዚ ጎይታ ንጊደዎን እንታይ ኢልዎ? 30,000 ከባቢ ሰባት ሒዙ ምስ መጾ፣ "እዚ ሰብ ህዝቢ እዚ በዚሑ ኣሎ" ኢልዎ። ምክንያቱ ጽባሕ ንግሆ እስራኤል ቅልጽመይ ኢደይ ረድኣትኒ ኢሉ ክምካሓለይ። ስለዚ ኣጉድሎም ኢልዎ። ብ10 ዕጽፊ ክጎድሉ ነይርዎም። ካብ 30,000 ናብ 300 ዘይኮነ፣ ኣክቹዋሊ ብ100 ዕጽፊ ቀኒስዎም እግዚኣብሔር፣ ሰይርዎም። ብ100 ዕጽፊ ክስበሩ ነይርዎም። ኣብ ኢድ ኣምላኽ ሌታል ዌፐን። ጸላእቲ ንሚድያናውያን ከጥፍኦም እንተ ደኣ ኮይኑ ጊደዎን ቅድም ክስበር ነይርዎ። እግዚኣብሔር ብዘይተሰብረ ሰብ ኣይሰርሕን እዩ ማለት እዩ። ስለዚ ይዓዪ ክገብር እየ ከፈንጠርጠር ክንብል ንኽእል እንዲና፣ እዚ ኩሉ ጽቡቕ እዩ። ነገር ግን እግዚኣብሔር ከምኡ ምስ ንገብር ክንምካሕ ኣለና። ባዕለይ ገይረ እየ፣ ቅልጽመይ ገይራቶ ክንብል ስለ ዝኾንና ቅድም እግዚኣብሔር ይሰብረና፣ ተራ ሰብ ይገብረና፣ ዝመርሓና ከም ዘድልየና ነገርና። ሃዋርያ ጳውሎስ ከምኡ እዩ ኮይኑ። ስለዚ ካብኡ ንምልከቶ እንታይ እንተ ኢልና እግዚኣብሔር ብማንም ሰብ ክጥቀም ይኽእል እዩ። እቲ ብሳውል፣ በቲ ዓመፀኛ፣ በቲ ተፃራፊ፣ ባዕሉ ኣሎ፣ በቲ ሰጓጊ፣ በቲ ቀታሊ ዝተጠቀመ እግዚኣብሔር ሎሚ ብማንም ሰብ፣ ብኣኻ፣ ብኣኺ፣ ብኣይ ክጥቀም ይኽእል እዩ። ስለዚ እግዚኣብሔር ኣይጥቀመለይ፣ ኣነ ደኣ መን ኮይነ እየ ትብል ተለኻ ኮይንካ፣ ብሳውል እኳ ዝተጠቀመ እግዚኣብሔር፣ ምክንያቱ እግዚኣብሔር ገለ ከም ዝጨንቆ ኢድ ሰብ ኣየገልግሎን እዩ። ስለዚ መንፈስ ኣምላኽ ባዕሉ ስለ ዘገልግል እግዚኣብሔር ድሉው ኮይንካ እንተ ደኣ መጺኻዮ፣ ርእስኻ እንተ ደኣ ሂብካዮ፣ ብሳውል ዘገልገለ ብኣኻን ብኣኽን ከገልግል ይኽእል እዩ። ከተገልግሎ ትኽእል ኢኻ፣ ክትዓቢ ትኽእል ኢኻ። ካልእ እውን ካብ ጳውሎስ እንመሃሮ እንታይ እንተ ደኣ ኢልና፣ ጸጋ ኣምላኽ ለካ ዘየድሕኖ ሰብ የለን። ሓጢኣተኛ እንተ ደኣ ኮይንካ፣ ሓጢኣት ገይረ እሞ እግዚኣብሔር ኣይቅበለንን እዩ ትብል ተላ ኮይንካ፣ እዚ ነቶም ምስክር ጎይታ ዝቐተለ፣ ዝሰመረ፣ ነቶም ኩሎም ኣመንቲ እናኣሰረ፣ ንዓበይትን ንኣሽቱን ንቆልዑት ከይተረፈ ናብ ቤት ማእሰርቲ ዝዳጉኖም ዝነበረ ሰብ፣ ምሕረት እንተ ደኣ ገይሩሉ እግዚኣብሔር፣ ንዓይን ንዓኻትኩም፣ እቶም ደገ ዘለኹም ንኹልኻትኩም፣ ሓጢኣትኩም ብዘይገድስ፣ ሓጢኣትኩም ከም ጅኹ እኳ እንተቐይሐ ከም ዝዋውዕ ክጽዕዱ እዩ ተባህለሉ፣ ደም የሱስ ክርስቶስ ዘይሓጽቦ፣ ምሕረት ኣምላኽ ዘይበጽሖ ሓጢኣት የለን። ስለዚ ሓጢኣተኛ እንተ ደኣ ኮይንካ፣ ናብቲ ከጽሪ ዝኽእል ኩሉ ኣስታት ኩሉ ብደም ስለ ዝጸሪ፣ ደም የሱስ ከኣ ፈሲሱ ስለ ዝኾነ፣ ናብ ደም የሱስ፣ ናብ ጎይታ እንተ ደኣ መጺኻ፣ ክትነጽህ ትኽእል ኢኻ፣ ክትሕጸብ ትኽእል ኢኻ። ስለዚ ድማ እዩ ንጳውሎስ፣ ንሳውል ናብ ጳውሎስ ዝቐየረ ጎይታ፣ ንዓኻ እውን ካብ ዘለኻዮ ኣውፂኡ ንክብሪ ከቑመካ ክእል እዩ። ንዓኺ እውን ዘለኪ ኩነታት ብዘየገድስ ኩነታትካ ንስኺ ትፈልጥዮ፣ ኩነታትካ ንስኻ ትፈልጦ፣ መውደቕትኻ ንስኻ ትፈልጦ፣ ሓጢኣትካ ንስኻ ትፈልጦ። ካብኡ ኣተንሲኡ ንክብሪ ንተግባር እዳዉ ክጥቀመልካ፣ ከም ሰይፊ ኣምላኽ ኣብ ልዕሊ ጸላእቱ ከም ሌታል ዌፐን ክጥቀመልካ ይኽእል እዩ እግዚኣብሔር። ስለዚ ብሳውል እንድሕር ተጠቂሙ ብኣኻ፣ ብኣኺ፣ ብኣይ እውን ክጥቀም ይኽእል እዩ። እዚ እውን ንመሃረሉ። ካልእ ጳውሎስ እንተ ደኣ እንታይ ኢልና፣ ንሱ እንታይ ኢሉ ኣሎ? ንዓይ ምንባር ማለት ክርስቶስ እዩ። እዚኣ ምናልባት ዳሕራይ ክገልጻ እየ። For me to live is Christ። ኣብ ትግርኛ ንዓይ ህይወተይ ክርስቶስ እዩ ዝብል። ኣብቲ እንግሊዝኛ ንዓይ ምንባር ማለት ክርስቶስ እዩ። ክነብር ከሎ፣ ክድቅስ ከሎ ስለ ክርስቶስ እዩ ዝድቅስ። ክሰርሕ ከሎ ስለ ክርስቶስ እዩ ዝሰርሕ። ክምርዖ ከሎ ስለ ክርስቶስ እዩ ዝምርዖ። እዚ ክገብር ከሎ ኤቭሪቲንግ ብመነጽር ናይ ክርስቶስ እዩ ዝርኢ። ምንባሩ ንክርስቶስ፣ ካልእ ምንም ኣይርእን እዩ። ማንም ምንም ኣይርእን እዩ። ምናልባት እዚኣ ዳሕራይ ክጠቕሳ እየ። ካልእ ምናልባት ክንሪኦ ንኽእል ካብ ጳውሎስ እንታይ እዩ? ናይ ትማሊ ናብራና ለካ ኣይውስነናን እዩ። ኣይውስነናን እዩ። ትማሊ ዝነበርካዮ፣ ዝሓለፈ ዓመት ዝነበርካዮ፣ እስካብ ሕጂ ወዲቅካዮ ዝነበርካ እግዚኣብሔር ኣይዝክሮን እዩ። እንተ ደኣ መጺኻ ተነሲሕካ ኣብ ቅድሚ ጎይታ ወዲቕካ፣ ናይ ትማሊ ህይወትካ it will never ever define you። ማንነትካ ኣይከውንን። ሎሚ ብክርስቶስ የሱስ ዘለካ ሓድሽ ህይወት፣ እቶም ብክርስቶስ የሱስ ዘለዉ ኩሎም ንሳቶም ሓድሽ ፍጥረት እዩ። ብዘሎ እቲ ኣረጊት ኩሉ ሓሊፉ፣ ብሉይ ሓሊፉ፣ ሓድሽ ከኣ ኮይኑ ይብለና። ስለዚ ናይ ትማሊ ናብራኻ፣ ናይ ትማሊ ሓጢኣትካ ንህይወትካ ንዓኻ ዲፋይን ኣይገብረካን እዩ። ሓድሽ ፍጥረት ኢኻ። ምናልባት ኣብኡ ንሪኦ ካልእ እንታይ እዩ? ከም ኣገልገልቲ፣ ከም ናይ ኣምላኽ ሰባት እንመሃሮ እንታይ እዩ? ካብ ጳውሎስ ተላዒልና ገና ክዝርዝሮ እየ። ዝዳሎ ሰብ ነይሩ። ስለዚ እምበኣር እስኪ እዚ ዳሕራይ እናዘርዘርክዎ ከይድ ከሎ ገና እውን ክዝርዝር እየ እዚ ኩሉ ጥቕምታት። ነገር ግን ንጳውሎስ ክንዝክሮ ከለና እምበኣር ካብቲ ንሪኦ ኣብ ኣዒንትና ንሪኦ ነገር እንታይ እንተ ኢልና፣ ቤተ ክርስቲያን ከሳዳ ከሎ፣ ሰብ ክቐትል ከሎ ኣብ ኣዒንትና ቅጅል ክብለና ይኽእል እዩ። ጳውሎስ ክንዝክር ከለና እቲ ጸዳል ብርሃን ከውድቆ ከሎ ክንዝክር ንኽእል ኢና። ጳውሎስ ክንዝክሮ ከለና እቲ ሰለስተ ሚስዮናዊ ጉዕዞ ብዓወት ዝፈጸመ፣ ምድሪ ብምሉኣ ብወንጌል ዘጥለቕለቐ ሃዋርያ ክንዝክር ንኽእል ኢና። ንጳውሎስ ክንዝክሮ ከለና ምናልባት እቲ ዝነበሮ ፍልጠትን ምግላጽን ብልጭ ክብለና ይኽእል እዩ። ንጳውሎስ ክንዝክሮ ከለና ዝነበሮ ፍሉይ ቅንኣት ክንሪኦ ንኽእል ኢና። ንጳውሎስ ክንዝክሮ ከለና ዝነበሮ ፍሉይ ጻውዒት፣ ባዕሉ ፍሉይ ጻውዒት፣ ጸዋዓኒ፣ ካብ ከርሲ ኣደይ ዝፈለየኒ ኢሉ፣ ንዕኡ ክነስተውዕሎ ክንዝክሮ ንኽእል ኢና። ንጳውሎስ ክንዝክሮ ከለና ልዕሊ ኩሉ እቲ ንወንጌልን ንቃሉን ዘየመሳምስ ህይወቱ ከነስተውዕሎ ክንዝክሮ ንኽእል ኢና። ንቃል ኣምላኽ ዘየመሳምስ ናይ ኣምላኽ ሰብ ነይሩ። ስለዚ እዚ ሃዋርያ እዚ ምናልባት ኣገልግሎቱ፣ ጅማሬ ኣገልግሎቱ ኣብ ከባቢ ሎማዓንቲ ናይ ብሓቂ ንዓይ ቻለንጅ ዝገበረኒ፣ ንዓይ ዝበዳሃኒ፣ ንዓኹም ከዓ ክብድሃኩም ተስፋ እገብር። ሃዋርያ ጳውሎስ ኣብ 36 ዓመተ ምህረት፣ ብናህና ዓመተ ምህረት ኢና ንብሎ፣ AD እዩ ድሒኑ። ክሳብ 46 ዓመተ ምህረት ከዓ እቲ ሚስዮናዊ ጉዕዞ ዝበሃል ወይ ከዓ እቲ ንወንጌል እናዞረ ዝሰበኸሉ ግዜ ኣየገልገለን። እንታይ ደኣ ይገብር ነይሩ ተልና ይዳሎ ነይሩ። 10 ዓመት ከባቢ ተዳልዩ ነዚ ሚስዮናዊ ጉዕዞ ከገልግሎ። ምናልባት 36 ዓመተ ምህረት ምስ ደሓነ ክሳብ 39 ዓመተ ምህረት ኣብ ደማስቆን ምድሪ ዓረብን እዩ ተቐሚጡ። ኣብ ደማስቆ ምስ ተቐመጠ ዝገርም፣ ምስ ደሓነስ ኣብ ቤት እግዚኣብሄር ከይዱ፣ ኣብ ቤት ጸሎት ከይዱሲ ሰቢኹ ኣገሪምዎ። ዝተለወጠ ሰብ ኮይኑ፣ ነቲ ዘፍርሶ ዝነበረስ ንዕኡ ክሃንጾ ጀሚሩ ኢሎም ክግረሙ ጀሚሮም። ዝገርም እንታይ እዩ? እዚ ሰብ እዚ ድሒኑሲ ናይ ብሓቂ ምድሓን ስለ ዝረኸበ፣ ከም ዝበልኩም ዓንተወይ ስለ ተሰብረ፣ ብሬክ ስለ ዝገበሮ መንፈስ ቅዱስ፣ መንፈስ ኣምላኽ ብተሰብረ ሰብ ባዕሎም ጎይታ ከምኡ ኢሉ ኣሎ፣ ኣነ ቁጥቁጥን ስቡርን ልብን እሱ እዩ ዘድልዮ እግዚኣብሔር። ቁጥቁጥን ስቡርን፣ ተሰብረ ልቢ፣ ተሰብረ ህይወት ተረኺቡ ጎይታ፣ ድሉው ህይወት ተረኺቡ መንፈስ ኣምላኽ ስለ ዝዓዪ ግዜ ኣይወሰደሉን። ኣብ 3 ዓመት እዩ ናብ ኢየሩሳሌም ደይቡ ንኬፋን እቶም ካልኦትን ተላልይዎም። ምስ ኬፋ ከዓ 15 መዓልቲ ቀንዩ ኢሉ ባዕሉ ኣብ ገላትያ 1:18። ሕጂ ምስ ሰበኸ እውን መጀመርያ ጎይታ ምስ ተቐበለ ምስ ሰበኸ ስደት እዩ መጺእዎ። ኣገልግሎት ስደት ኣለዎ። ዝገርም እንታይ እዩ? ካብዚ ናይዚ ሃዋርያ ህይወት ንሪኦ እንታይ እንተ ኢልኩም፣ ትማሊ ትማሊ ኣሳዳዲ፣ ቺፍ ኣሳዳዲ ዝነበረ ንጽብሒቱ ተገምጢሉስ ንሱ ስደት ክበጽሖ ጀሚሩ። ምስ ሰበኸ፣ እታ ቀዳመይቲ ስብከት ዝሰበኸላ ቦታ ደማስቆ እያ። እታ ቀዳመይቲ ስደት ዝበጽሓቶ ቦታ ከዓ ኣብ ደማስቆ እያ። ክርስትያን፣ ዝገርም፣ ክርስትያን ናይ ብሓቂ ናይ ጎይታ እንድሕር ኮይኑ፣ ናይ ኣምላኽ ሰብ እንተ ደኣ ኮይኑ፣ ስደት ይበጽሖ። እቶም ከም ፍቓድ እግዚኣብሔር፣ ብፍርሃት እግዚኣብሔር ክነብሩ ዝደልዩ ኩሎም ክስጎጉ እዮም ኢሉ ንጢሞቴዎስ ክጽሕፈሉ ከሎ፣ ስደት ናይ ብሓቂ ክርስትያን እንድሕር ኮይንካ፣ ኣብ ጎይታ እንተለኻ ኮይንካ፣ ምስ ኣምላኽ ትጓዓዝ እንተ ደኣ ኣለኻ ኮይንካ፣ ስደት ክበጽሓካ ብግዲ እዩ። ብመከራ ክትሓልፍ ብግዲ እዩ። መከራ ተዘይመጺእካ ክትፈርህ ኣለካ። ምኽንያቱ ንዲያብሎስ እናሳደድካዮ ከለኻ፣ እናሃረምካዮ ከለኻ፣ እናወቓዕካዮ ከለኻ ስቕ ኢሉ ኣይርእየካን እዩ። ቀደም ጆን ዌስሊ ዝበሃል ኣገልጋሊ እንታይ ገይሩ? ሓደ ቁሩብ መዓልቲ ሲ እምኒ ዝደርበየኒ የለ፣ ዝጸረፈኒ የለ። ምስ ረኣኽዎስ ኣብ መገዲ ፈረሰይ ገይረ እናተጓዓዝኩ ከለኹ፣ ምናልባት ጆን ዌስሊ 250,000 ማይልስ ብፈረስ ተጓዒዙ እዩ ወንጌል ሰቢኹ። ብጣዕሚ እዩ ዝገርመኒ። 250,000 ማይልስ ተጓዒዙ ወንጌል ሰቢኹ ብፈረስ። እዚ ኩሉ ብፈረስ ክኸይድ ከሎ ግን ብዙሕ ስደት፣ ብዙሕ ጸርፊ እውን ይበጽሖ ነይሩ። ሓደ ቁሩብ መዓልቲ ግን ዝጸረፈኒ ሰብ እውን ኣይነበረን እዩ። ወላ ሓደ፣ ወላ ሓደ። እዚ ሕጂ ገሪምኒ፣ ኣብ መገዲ ትዝ ምስ በለኒ፣ ፈረሰይ ደው ኣቢለ፣ ኣእዳወይ ዘርጊሐ ክንሳሕ ጀሚረ። ኣንታ እግዚኣብሔር፣ እንታይ ደኣ እዩ ኮይኑ ደኣ? ደሓር ገለ ሰባት ይሓልፉ ነይሮም፣ ተንበርኪኸ ምስ ረኣዩኒ ደንጉላ ገይሮም ደሲቖም፣ ምስ ደሰቑኒ፣ ተመስገን፣ ተመስገን፣ ከምዚ እየ ዝበልኩኻ። ምኽንያቱ እግዚኣብሔር እንተ ደኣ ኣሎ ኮይኑ፣ ሕጂ ክርስትና ብትኽክል ክርስትና ክነብሮ እየ ንዝበለ ሰብ ስደት ጎኒ ጎኒ ኣለዎ ማለት እዩ። ከቢድ ስደት ጎኒ ጎኒ ኣለዎ። ኢንፋክት ሓደ መጽሓፍ የንብብ ነይረ፣ እንታይ እየ ኣንቢበሲ፣ ካልእ ሰብኣይ፣ ካልእ ዊትፊልድ ዝበሃል ናይ ኣምላኽ ሰብ እንግሊዛዊ እዩ። ካብ ግሎስተር እዩ፣ ኣክቹዋሊ ኣብ ግሎስተር እዩ ተወሊዱ። እዛ ጥቓ ዓድና ዘላ ከተማ፣ ካባና ካብ በርሚንግሃም ርሕቕቲ ኣይኮነትን። እዚ ዊትፊልድ ዝበሃል ሰብኣይ እንታይ ኢሉ ሲ፣ ንሱ ኸዓ ምስ በዓል ዌስሊ ዝነበረ እዋን እዩ። ደሓር በይኑ ክሰብኽ ምስ ጀመረ ሲ፣ እናዘረ ክሰብኽ ከሎ ሲ፣ እንታይ ኢሉ ምስ ኣብቲ ጽሑፉ ሲ ገሪምኒ ኣነ ባዕለይ። I had the privilege of, you know፣ እቲ ስደት ሲ እንቃቑሖ ክድርበ፣ ኣነ ሲ እዚ ከም ሓጎስ ቆጺርዎ፣ ከም ፕሪቪሌጅ ቆጺርዎ። I had the privilege of, you know፣ እንቃቑሖ ዝጨነወ ተደርቢኒ፣ ድሙ ዝሞተት ተደርቢያትኒ፣ እምኒ ገይሮም ደሲቖምኒ፣ ብጡብ ደሲቖምኒ። እዚ፣ this was a privilege for me። እዚ ከምኡ ክገጥመኒ ሲ ከም ሓደ ዕድል፣ ከም ሓደ ሰናይ ነገር እዮም ዝቆጽርዎ። ስለዚ ጳውሎስ እዚ ነገር እዚ፣ በዚ ነገር እዚ ጳውሎስ ከዓ ቺፍ እዩ። ቀዳመይቲ መዓልቲ ኣብ ደማስቆ ሰቢኹ፣ ቀዳመይቲ መዓልቲ ስደት፣ ክከራኸርዎ ከለዉ፣ ክጎይዎ ከለዉ። ስለዚ ኣብ ክርስትና እቶም ከም ፍቓድ ኣምላኽ ብፍርሃት እግዚኣብሔር ክነብሩ ዝደልዩ ኩሎም ክስደዱ እዮም፣ ክስጎጉ እዮም። ስለዚ ክርስትያን እንድሕር ኮይንካ ስደት ኣለካ። ክርስትያን እንድሕር ኮይንካ ጸርፊ ኣለካ። ክርስትያን እንተ ደኣ ኮይንካ ብዙሓት ክጸልኡኻ እዮም። ብዙሓት፣ ምኽንያቱ ትኽክለኛ ንክርስቶስ ክትነብር እንድሕር ጀሚርካ፣ ናይ ብሓቂ፣ ናይ ብሓቂ ምስ ክርስቶስ ክትመላለስ እንድሕር ጀሚርካ፣ ካብ ሃዋርያ ጳውሎስ ቀዳመይቲ መዓልቲ ድሒኑ፣ ቀዳመይቲ መዓልቲ ወንጌል ምስ ሰበኸ፣ ክከራኸርዎ፣ ከሳጉግዎ ጀሚሮም። ደሓር ጸኒሖም፣ ኢንፋክት፣ እህዲሞሞ ማለት እዩ። እህዲሞሞ። ብላዕሊ እዮም ኣህዲሞሞ፣ ኣጽዲፎም እዮም ወሲዶሞ። ምኽንያቱ ቀትልዎ ስለ ዝደለዩ። ቀትልዎ ስለ ዝደለዩ፣ ነዚ ሃዋርያ እዚ ሽዑ ሽዑ እዩ፣ ክሳብ ብህይወት እውን ስለ ዝደለይዎ፣ ካብቲ ቀጽሪ ኣዝሊሎም እዮም ሰዲዶሞ ማለት እዩ። ስለዚ እዚ ሰብ እዚ እምበኣር ኣብኡ ምስ ጸንሐ ን3 ዓመት፣ ደሓር ንየሩሳሌም ተመሊሱ፣ ካብ የሩሳሌም ተመሊሱ ድማ ካብ 39 ክሳብ 43 ከኣ ኣብ ሲርያን ኣብ ቂልቅያን ጸኒሑ ማለት እዩ። ሕጂ ኣብኡ ከለዉ ነቶም ኣመንቲ ይፈርህዎ ነይሮም። ዋላ እቶም ኣመንቲ ደገ ዘለዉ ስደት ይመጾ፣ እቶም ኣመንቲ ኣይኣመንዎን። ኣብኡ ንሪኦ እንታይ እዩ? መጀመርያ ፈሪሆሞ፣ ባርናባስ ግን ምስ ካልኦት ኣላልይዎ። ጸጋ ኣምላኽ ምስ ረኣየ ተሓጒሱ፣ ንሳውል ሒዙ ምጺኡ ኸኣ ኣላልይዎ። ሕጂ እዚ ምስ ረኣየ ጸጋ ኣምላኽ ርእዩ ዝሕጎስ ሰብ ኣሎ። ዝገርም እኮ እዩ። ባርናባስ ጸጋ ኣምላኽ እንድሕር ርእዩስ ይሕጎስ። ሓንሳብ ሓንሳብ ኣምላኽ ክግለጸሉ ከሎ፣ ቃል ኣምላኽ ኣሕዋትካ ክትርትርዎ ከለዉ፣ መገላግልትኻ ክትርትርዎ ከለዉ፣ ከገልግሉ ከለዉ፣ ኣብ ሜድያ ከገልግሉ ከለዉ፣ ኣብ መዝሙር ከገልግሉ ከለዉ፣ ኣብ ሙዚቃ ሰናይ ነገር ክንርኢ ከለና፣ ጸጋ ኣምላኽ ክግለጽ ከሎ፣ ከም ባርናባስ ንሕጎስ ዶ ወላሲ ክፉእ ቅንኢ ይመጻና? ብክፉእ ንጥምቶም ኣይፈልጥን። ባርናባስ ንጳውሎስ ምስ ረኣዮ፣ ጸጋ ኣምላኽ እውን ምስ ረኣየ ተሓጒሱ ይብለና። እዚ ንመሃረሉ ይግባኣና። ባርናባስ ናይ ምቕባል ውበት ዝነበሮ ይመስል፣ ናይ ምሕቋፍ ውበት ዝነበሮ ይመስል። ስለዚ ከይዱ ንሳውል ደልይዎ፣ ደልዩስ ረኺቡ ኣምጺእዎ። ካልእ ኣብኡ ንሪኦ እንታይ ኣብ ቀዳማይ ጢሞቴዎስ 1:12 ንዕኡ ዝመስል ኤኖስፌሮስ ዝበሃል። ኤኖስፌሮስ ኣብ ሮሜ መጺኡ ይብለና፣ ኣዝዩ ደለየንን ረኸበን። ረኣይዎ፣ ሰብ እዚ ኸዓ ደልይዎን ረኸበን። ብዙሕ ሳዕ ኣፋሕሽወለይ፣ በቲ መቑሖይ ኣይሓፍርን እሞ እግዚኣብሔር ንቤቱ ምሕረት ይሃብ ይብለና። ይደልን ይረክብን ነይሩ ማለት እዩ። ብዙሕ ግዜ ኣፋሕሽለይ፣ ኩሉ ሰብ እዩ በቲ እዋንቲ። ስለዚ ጳውሎስ ንጢሞቴዎስ እምበኣር ብኣይ ብእሱር ኣይትሕፈር ኢልዎ። የሱስ ክርስቶስ ጳውሎስ፣ በዓል ጳውሎስ ተኣሲሮም ከለዉ በቲ እዋን እቲ ወላ እቶም ክርስትያናት ከይተረፈ ክሓፍሩ ጀሚሮም ነይሮም። ኣብቲ ክፍሊ በዓል ትረኽቦ ኢኻ። ንጢሞቴዎስ ብኣይ ኣይትሕፈር ኢልዎ። ምኽንያቱ ነቲ ዝሞተ ናዝራዊ፣ ነቲ ዝተሰቕለ ንዕኡ ዝስዕቡ ተባሂሎም እዮም ተኣሲሮም። ስለዚ ሰባት ይንዕቕዎም ነይሮም። ስለዚ እቶም ክርስትያናት ከይተረፉ ክንዕቕዎም ጀሚሮም ነይሮም። ነገር ግን ኤኖስፎሮስ ግን ከምኡ ኣይነበረን። ደልዩ ረኺብኒ፣ በቲ ማእሰርተይ ከኣ ኣይሓፈረን ኢሉ። ስለዚ እምበኣር እዚ ሃዋርያ እዚ ካብ መጀመርያ ጀሚሩ ብኣይሁድ ጽልኢ ተቋይሞሞ፣ ናብ ጠርሴስ ሃዲሙ። ጠርሴስ ዝበሃል እታ እተወልደላ ዓዲ እያ። ስለዚ ብርቱዕ ዝኾነ ስደት ሓሊፉ ዓሚቕ ራእይ ከኣ ርእዩ። ስለዚ እዚ ርእዩ ዝሓለፈ ምስ ባርናባስ ድማ ከገልግል ጀሚሩ ማለት እዩ። ከገልግል ምስ ጀመረ፣ ጳውሎስን ባርናባስን ከገልግሉ ጀሚሮም። ምኽንያቱ ክንሪኦ ኣለና፣ ገሊኡ እንመሃረሉ ስለ ዘለዉ። ጳውሎስን ባርናባስን ከገልግሉ ምስ ጀመሩ፣ ኣብ መገዲ ማርቆስ ዝበሃል ወዲ ማርያም፣ ወይ ከዓ መጽሓፍ ቅዱስ ወዲ ማርያም ኢሉ ኣሎ፣ ካልእ ማርያም እያ። እዛ ማርያም እዚኣ ኣብ ቤታ ጸሎት ነይርዎ። ኣብ ግብረ ሃዋርያት 12:12 ትረኽብዎ ኢኹም። እዚ ማርቆስ ዝበሃል ንዕኡ ምስ ረኸብዎ፣ ኣብኡ እውን ጴጥሮስ ነይሩ። ምናልባት ማርቆስ መን እንተ ደኣ ኢልናስ፣ እቲ ጴጥሮስ ካብ ቤት ማእሰርቲ ሃዲሙ ምስ ከደ፣ ደሓር ኣብኡ ሮዳ ትበሃል ጽልዩ ዝነበሩ ቦታ እሱ እዩ። እንዳ ማርቆስ ገዛ፣ እንዳ ማርያም ገዛ ማለት፣ ማርያም ትበሃል ኣደ ማርቆስ እያ። ስለዚ እታ ኳሕኲሑስ ኣብኡ ይጽልዩ፣ ቤት ጸሎት ነይሩ። ኣብኡ ጴጥሮስ ብዙሕ ግዜ ይጽሊ ነይሩ እዩ፣ ማርቆስ ከኣ ኣብኡ ነይሩ እዩ ማለት። ስለዚ ጴጥሮስን ማርቆስን ኣብኡ እዩ መራኸቢኦም ዝመስል። ኣብኡ ግን እንደገና ንጳውሎስ እውን ረኺብዎ፣ ሓቢሮም ከኣ ክጓዓዙ ኸይዶም። ስለዚ እዚ ሰብ እዚ ሓቢሮም እናተጓዓዙ ከለዉ፣ ሓቢሮም እናኸዱ ከለዉ፣ ወንጌል ክሰብኩ ምስ ጀመሩ፣ ኣብቲ ቀዳማይ ጉዕዞ ከይዶም ማለት እዩ። ዳሕራይ ግን ገዲፍዎም ንሱ ንየሩሳሌም ተመሊሱ፣ ጳውሎስን ባርናባስን ከኣ ቀጺሎም ማለት እዩ። ሕጂ ብሰንኪ እዚ ጳውሎስን ባርናባስን ተባኢሶም ኣለና። ኣብ ግብረ ሃዋርያት 15 ክሳብ ዝበኣሱ ኮነ። ዓቢ ባእሲ ከም ዝኾነ ኣብ መንጎ እዞም ክልተ ሃዋርያት መጽሓፍ ቅዱስ፣ እዞም ክልተ ሃዋርያት እዚኣቶም ጻውዒቶም ኣብ ምዕራፍ 13 ግብረ ሃዋርያት ኢና ንረኽቦ። ትምህርቲ ኢና ንምሃር ዘለና ኣሕዋተይ። ኣብ ምዕራፍ 13 መንፈስ ቅዱስ ከምዚ ኢሉ፣ እናጸለየት ከላ እታ ማሕበር ንጳውሎስን ንባርናባስን ነቲ ዝጸዋዕክዎም ጽዋዓ ፍለዩለይ ኢሉ መንፈስ ቅዱስ። ፍለዩለይ ስለ ዝበለ ንማሕበር ብምሉኣ ነቶም ኣገልገልቲ ስለ ዝተዛረቦም፣ እቶም ኣገልገልቲ ከኣ ከምቲ መንፈስ ቅዱስ ዝተዛረቦ የማናይ ኢዶም ሂቦም ልኢኾሞም። ምስ ተላእኹ ድማ ኣብ ምዕራፍ 14 ንረኽቦም ባርናባስን ጳውሎስን እቶም ሃዋርያት ይብለና። ብናይ ሃዋርያ ጸጋ መንፈስ ቅዱስ ልኢኽዎም። ክጓዓዙ ምስ ጀመሩ፣ ወንጌል ክሰብኩ ኣብ ከከተምኡ ምስ ጀመሩ፣ ንማርቆስ ምስኦም ተማሊኦሞ ምስ ከዱ፣ ኣብ ምዕራፍ 15 ንረኽቦ፣ ኣብቲ ክርክር፣ ድሕሪ እቲ ክርክር ናይ ሃዋርያት ወይ ድማ ዋዕላ ሃዋርያት ንብሎ ኣብ 49 50 ዓመተ ምህረት ከባቢ ዝተኻየደ፣ ቅድሚኡ ኣብ ምዕራፍ 15 እዩ ተኻይዱ። ኣብኡ ንረኽቦ ግን እንተደሊና ኣብ መንጎ ማርቆስን ጳውሎስን ባርናባስን ዘሎ፣ ማርቆስ ገዲፍዎም ስለ ዝኸደ፣ ባርናባስ ክማልኦ ደልዩ፣ ማርቆስ ከኣ ኣይወስዶን ኢሉ። ጳውሎስ ድማ ኣይወስዶን ኢሉ። ኣይወስዶን ምስ በለ ኣብ መንጎ ጳውሎስን ባርናባስን ዓቢ ባእሲ ኮነ ኣለና። ዓቢ ባእሲ ኮነ። ስለዚ ጳውሎስ ኣብቲ መጀመርያ እሙን ስለ ዘይኮነ፣ ኣብቲ መጀመርያ እሙን ዘይነበረ ሰብ ሕጂ እሙን ክኸውን ኣይክእልን እዩ። ስለዚ ከዳኽመና ኣይንወስዶን ኢሉ። ማርቆስ ከኣ፣ ባርናባስ ከኣ ኣይ ኣይፋሉን፣ ክጠቕመና ይኽእል እዩ፣ ንማልኣዮ ምስ በሉ፣ ዳሕራይ ግና ተባኢሶም ይብለና። ምናልባት ኣብዚ እንመሃሮ እንታይ እዩ? ኣብቶም ዓበይቲ ሃዋርያ ዝበሃሉ ከም በዓል ጳውሎስ እውን ኣብቲ ናይ ትግርኛና ኣንብብዎ ባእሲ ኮነ እዩ ዝብለና። ሕጂ ናይ ሰብ ባህሪ ኣብኡ ንሪኦ፣ ናይ ሰብ ድኻም ኣብኡ ንሪኦ። ሃዋርያት መጽሓፍ ቅዱስና ዘገርም እኳ እዩ። ጳውሎስን ባርናባስን ተባኢሶም ይብለና። ተባኢሶም ይብለና። ተባኢሶም ይብለና። ተባኢሶም ይብለና። መባኣሲኦም ማርቆስ እዩ። ብርግጽ ማርቆስ ተላኺና ጥልቕ ኢልና መርሚርናዮ፣ ማርቆስ ኣብቲ ናይ ትግርኛ ወዲ ሓወቡኡ እዩ ነይሩ ይብለና። ኣብ ቆሎሴ ምዕራፍ 4 ንባርናባስ ወዲ ሓወቡኡ እዩ ነይሩ። ስለዚ ኣብ መንጎ ኣብ እንግሊዝኛ ከዓ ካዝኑ እዩ ነይሩ ይብለና። ካዝን ማለት ወይ ወዲ ሓወቦኡ ወይ ወዲ ሓትንኡ እዩ ነይሩ። ነገር ግን እዚ ዝነበሮም ሕውነት ኣብ ወንጌል ክመጽእ ይግብኦ ዶ ኣይግብኦን ካልእ ሕቶ እዩ ዝገርመኩም። ምክንያቱ ምናልባት ጳውሎስ እንታይ ፊል ገይሩ ክኸውን ይኽእል እዩ? ኣሃ፣ ንስኻ ባርናባስ ንማርቆስ ንውሰዶ ትብል ዘለኻ ወዲ ሓትነኻ ወይ ከዓ ወዲ ሓወቦኻ ስለ ዝኾነ እዩ ዝዓይነቱ ርእይዎ ክኸውን ይኽእል እዩ። ባርናባስ ከዓ ንማላኣዮ ይብል ነይሩ። እዚ ነገር እዚ ኣባኢስዎም፣ ምስ ኣባኣሶም እንታይ ኢና ንረክብ መስለኩም? ባርናባስ ዝበሃል ሽም ድሕሪኡ ምንም ኣይንረኽቦን ኢና። ኣብ መጽሓፍ ቅዱስና ኣብ ግብሪ ሃዋርያት ናይ ባርናባስ ታሪክ ኣብኣ እያ ትውዳእ ዝገርመኩም። ብርግጽ ጳውሎስ ጠቒስዎ ኣሎ። ኣብ ገላትያ ጠቒስዎ ኣሎ። ኣነን ባርናባስን ጥራይ ኢና ዕዮ ክንሓድግ ዘይግብኣና ኢሉ ጠቒስዎ ኣሎ። ነገር ግን ኣብ ግብሪ ሃዋርያት ናይ ባርናባስ ህይወት እዚ ኩሉ ሓዊ ዝነበረ ኣገልጋሊ ሃዋርያ ኣብኣ እያ ትውዳእ። ምክንያቱ እንታይ ክኸውን ይኽእል እዩ? መጽሓፍ ቅዱስ ብዛዕባ የሱስ ክርስቶስ ክዛረብ ከሎ ሓደ መዓልቲ ንየሱስ ክርስቶስ ከምዚ ኢሎሞ፣ "ኣዴኻን ኣሕዋትካንሲ ኣብ ደገ ኮይኖም ይጽበዩኻ ኣለዉ" ኢሎም። ጎይታ ጥምት ኣቢሉ እንታይ ኢልዎም? "ኣደይን ኣሕዋተይን መን እዮም?" ኢልዎም። እቶም ነዚ ቃል እዚ ዝሰምዕዎን ዝገብርዎን ንሳቶም እዮም ኢሉ ኣእዳዉ ገይሩ ናብ ደቀ መዛሙርቱ ኣመልከተ ይብለና። ስለዚ ድማ ጳውሎስ ድሕሪ ሕጂ ንማንም እኳ ብስጋ ኣይፈልጦን እዩ። ኣብ መንፈሳዊ ዓለም ክርስትና ብደም የሱስ ዝተዓደግናሉ፣ እቲ ደም የሱስ ኣብ መንጎና ዝተፈጥረ ሕውነት ልዕሊ ናይቲ ስጋ ዝበለጸ እዩ። ደም የሱስ ክርስቶስ ደም ወዲ ኣምላኽ እዩ ፈሲሱ። ውሉድ ኣምላኽ ዝገበረና ንዓና ኣብ ውሽጡ ዘርኢ ዘእተወልና ናይ ብሓቂ ንማንም ብመገዲ ስጋ ክንፈልጥ ኣይግብኣናን እዩ ማለት እዩ። ስለዚ ኣብዚ እንተ ደኣ ርኢናዮ መጽሓፍ ቅዱስ ንማርቆስ ከማልኦ እዚ ስለ ዘባኣሶም፣ እዚ ባእሲ እዚ ብመሰረቱ ክህሉ ኣይነበሮን፣ ክህሉ ኣይነበሮን። ነገር ግን መፈላለይን ባእስን ምኽንያት ኮይኑ መጽሓፍ ቅዱስ ከምኡ ኢልዎ ኣሎ። ብድሕሪኡ ድማ ሎሚ እውን ከዘክረኩም ግብሪ ሃዋርያት ዝበሃል መጽሓፍ ኣብ ምድሪ ደኣ እዩ ተዓጽዩ እምበር ኣብ ሰማያት መንፈስ ቅዱስ ዝዓዮ ዘሎ ሕጂ እውን ኣብ ዘመንና መንፈስ ቅዱስ ይምዝግቦ ኣሎ። ንነፍሲ ወከፍኩም ክብለኩም ዝደሊ ኣሕዋት ኣሓት፣ እዚ ግብሪ ሃዋርያት ማለት እንታይ ማለት እዩ? ኣብ ሰማያት ይምዝገብ ኣሎ። መንፈስ ቅዱስ ብኣኺ ብኣኻ ብነፍሲ ወከፍና ዝገብሮ ዘሎ ይጸሓፍ ኣሎ። ምናልባት በዓል ጳውሎስ ሎሚ ኣብ ሰማያት ኮይኖም እዚ ጽሑፍ ክርእይዎ ከለዉ ብርግጽ ንትምህርትና እዩ ጸሒፉ እንታይ ምበሉ? ብኻ እኳ እዛ ገዲፈያ፣ ብኻ እኮ እዚኣ ገዲፈያ ዝብልዋ ነገር ይህልዎም ዶ ኾን ይኸውን? ሎሚ ኣነ ንስኻትኩምን ድማ እዚ ግብሪ ሃዋርያት ዝበሃል፣ the Acts of the Apostles, the Acts of the Holy Spirit፣ ናይ መንፈስ ቅዱስ ዕዮ ሕጂ እውን ይቕጽል ኣሎ። መላእኽቲ ይምዝግብዎ ኣለዉ። ግብሪ ሃዋርያት እቲ መጽሓፍ እናገንጸለ እዩ። ሓደ መዓልቲ ድማ መጽሓፍቲ ተገንጸሉ ይብለና። ታሪኽና፣ ኣገልግሎትና፣ ናብራና ናይ ሎሚ ሓደ መዓልቲ ክንበብ እዩ። ክንበብ ከሎ ድማ ዝገርመኩም ኣብ ቅድሚ ሒደት ሰባት ዝንበብ ከይመስለኩም። ኣብ ቅድሚ ዝተወሰኑ ሰባት ዓለም ብምሉእ፣ the whole universe፣ ብዘሎ መላእኽቲ ዘለዉ፣ ብዘሎ ቅዱሳን ዘለዉ፣ ዝሓለፉን ዝመጽእን ዘለዉ ዘመናት ብምሉኦም ዘለዉ ኣመንቲ እናሰምዕዎ መጽሓፍቲ ክግንጸል እዩ። ኣካይዳኻ፣ ግብርኻ፣ ናብራኻ፣ ኣገልግሎትካ ክንበብ እዩ። ግብርኻ፣ መንፈስ ቅዱስ ብኣኻ ዝገበሮ ድኻምካ እውን ክንበብ እዩ። ኣካይዳኻ እውን ክንበብ እዩ። እዚ ኩሉ ክንበብ ከሎ ከይትሓፍር፣ ከይሓፍር ምእንቲ ነፍሲ ወከፍና ሎሚ ግብሪ ሃዋርያት ኣብ ሰማያት ይቕጽል ኣሎ። ስለዚ ድማ እዩ ፍርዲ ምስ ኮነ መጽሓፍቲ ክግንጸል እዩ፣ ክንበብ እዩ። ክንበብ ከሎ ሽዑ ምሉእ ዩኒቨርስ ዝሰምዖ። ሎሚ ኣነ ንስኻትኩምን እነገልግሎ ዘለና ኣገልግሎት፣ እንጎዮ ዘለና ጉያ ናይ ልብና ሃቐና ከይተረፈ ክንበብ ከሎ እንታይ ክስምዓኪ እዩ? እንታይ ክስምዓካ እዩ? ሎሚ መዓልቲ እምበኣር ደይቀየርኩ ከይትብል ምእንቲ ካብዚኣቶም ንትምህርትና እዩ ዝተጻሕፈ። ክቕየር ዝግብኦ ንቐይሮ፣ ክልወጥ ዝግብኦ ንልውጦ። ኣካይዳና ምስ እግዚኣብሔር ነቕንዓዮ። እቲ ግብሪ ሃዋርያት ናህና መንፈስ ቅዱስ ብኣና ዝዓዮ ከነንብቦ ከለና ጽባሕ መንፈስ ቅዱስ ከንብቦ ከሎ፣ ኣብ ሰማያት ክንበብ ከሎ፣ መላእኽቲ ከንብብዎ ከለዉ፣ እዚ ንዓና እውን ርእስና እነቕንዓሉ ክኸውን ምእንቲ ሎሚ ካብዚ ክንመሃረሉ ይግብኣና ኣሕዋተይ። እምበኣር መንፈስ ቅዱስ ጳውሎስን ባርናባስን፣ ጳውሎስ 36 ድሒኑ ኢለኩም፣ ናብዚ ተልእኾ ዝወፃሉ ዘሎ ዘመን ግን 45 እዩ። እቲ ዝገርም ኣብ ከባቢ 9 ዓመት ዝኣክል፣ 9 ወይ 10 ዓመት ዝኸውን እዚ ሃዋርያ እዚ ንደገ ክወፅእ ከሎ መንፈስ ቅዱስ ክልእኾ ከሎ ንሪኦ። ሎሚ ኣብ ቤት እግዚኣብሔር 10፣ 20፣ 30 ዓመት ጌርና ሓደ መዓልቲ ንብፃይና ወንጌል ሰቢኽናሉ ኣይንፈልጥን። እዚ ሃዋርያ እዚ ግን መጀመርያ ምስ ደሓነ ኣብ ሰሙን ድዩ ክልተ ሰሙን ድዩ ወንጌል ሰቢኹ ስደት ረኺብዎ፣ መከራ ረኺብዎ። እዚ ኩለን ዓመታት ብምሉአን ኣብ 3 ዓመቱ ናብ ጴጥሮስ መፂኡ ተላልይዎ ዝረኸቦ ምግላፅ ተዛሪቡ ማለት እዩ። ብድሕሪኡ ድማ ኣብ ኣንጾኪያ ኮይኑ እናገልገለ፣ ኣብ ካልኦት ኣብ ጠርሲስ ኮይኑ እናገልገለ፣ ኣብ ደማስቆ ኮይኑ እናገልገለ፣ ኣብ ሲርያ ኮይኑ እናገልገለ ፀኒሑ ሕጂ ድማ ንዓቢ ተልእኾ ወፂኡ። መንፈስ ቅዱስ ነቲ ዕዮ ፀዊዕዎ ፈልይዎ ኣብ 9 10 ገፁ። ሕጂ ጳውሎስ ካብቲ ዝነበሮ ሓደ ባህሪ እንታይ እንተ ኢልና ንምሃሮ ቤት ጸሎት እዩ ዝኸይድ ነይሩ። ኩሉ ሻዕ ቤት ጸሎት ከይዱ እዩ ወንጌል ዝሰብክ። ኣብቲ ቤት ጸሎት ከይዱ እዩ በቲ ቋንቋኦም ዝዛረቦም። ሕጂ መብዛሕትኡ እዋን ኣብ ዝኸዶ ቤት ጸሎት ናይ ኣይሁድ ይቃወምዎ ነይሮም። እቶም ኣይሁድ ይቃወምዎ ነይሮም። መብዛሕትኦም ኣህዛብ ግን ብሓጎስ ይቕበልዎ ነይሮም። ዝገርም እኮ እዩ። ብንጽህና እቶም ኣህዛብ ነቲ ወንጌል ክቕበልዎ ከለዉ፣ እቶም ኣይሁዳውያን ግን ይቃወምዎ፣ ይጸርፍዎ፣ የሳድድዎ ነይሮም። መጽሓፍ ቅዱስና እንታይ ይብለና? ናብቶም ናቱ መጸ፣ እቶም ናቱ ኣይተቐበልዎ። ነቶም ዝተቐበልዎ ዘበሉ ብስሙ ንዝኣመኑ ግና ውሉድ ኣምላኽ ክኾኑ መሰል ሃቦም። ኣይሁዳውያን ይቃወምዎ፣ ንሱ ግን ተቃዊሞምኒ ስደት በጺሕኒ ኢሉ ተስፋ ዝቖርጽ ሰብ ኣይኮነን። ኣብዛ ከተማ እዚኣ ወጊሮሞስ ካብቲ ዝተወግሮ እምኒ ተሲኡስ ንኻልእ ከተማ ምስ ኣተወስ ኣብኡ ከዓ ወንጌል ዝሰብኽ ሰብ። ኣብዛ ከተማ እዚኣ ምስ ኣሳጎግዎ ምስ ኣሰርዎስ ናብታ ድሕሪያ ዘላ ከተማ ከይዱ ኣብ ቤት ጸሎት ኣትዩ ወንጌል ዝሰብኽ ሰብ፣ ተስፋ ዘይቆርጽ፣ ብዝረኸቦ መከራን ብዝረኸቦ ስደትን ብዝረኸቦ ማህሰይትን ንወንጌል ሽዑ እውን ከምቲ ዝበሎ ንዓይ ምንባር ማለት ክርስቶስ እዩ። ወጊሮሞ እምኒ ገይሮም ጨፋጭፎሞ ሲ እንታይ ኣለዎ? ቁሩብ ከዕርፍ ሃሪሞም እንድዮም ከዓ ከዕርፍ ተጎዲኤ እንዲ ከዓ ሓንሳብ ክእለ ኣይብልን። ኣብዛ ከተማ እዚኣ ምስ ጨፋጨፍዎ፣ ምስ ደብደብዎ፣ ምስ ጸረፍዎ፣ ምስ ኣሳጎግዎ፣ ምስ ቀጥቀጥዎ ናብታ ድሕሪኣ ዘላ ከተማ ከይዱስ ወንጌል ይሰብኽ። ንዓይ ምንባር ማለት ክርስቶስ እዩ። ናብ ካልእ ከተማ ትኸይዱ ሽዑ እውን ክርስቶስ፣ ኣብ ንእሽተይ ከተማ ተኣትዩ ክርስቶስ፣ ኣብ ቤት ተኣትዩ ክርስቶስ፣ ኣብ እንዳ ነገስታት ተኣትዩ ክርስቶስ፣ እንዳ ቄሳር ተኣትዩ ክርስቶስ፣ ኣብ ዝኣተዋ ኣትዩ ንዓይ ምንባር ማለት ክርስቶስ ማለት እዩ። እምበኣር እዚ ሓው እዚ ባዕሉ ክዛረብ ከሎ ንኣይሁዳውያን ሰቢኹ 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 ምስማዕ ምስ ኣበይዎ ኣእዳዉ ሓፂቡ ናብ ኣህዛብ ከይዱ። ስለዚ ድማ እንታይ ኢሉ ኣብ ሮሜ 1:16 ወንጌል ቅድም ንኣይሁዳዊ ደሓር ንፀርኣዊ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ። ስለዚ እዚ ሃዋርያ እዚ ካብ ከርሲ ኣዲኡ ኣትሒዙ ዝተፈለየ ፍሉይ ዓይነት ፅዋዓ ዝነበሮ ብርግፅ፣ ነገር ግን ነቲ ፅውዕኡ ዘስመረ ምንባሩ ክርስቶስ ዝኾነ ሓሳቡ መነፅሩ ኩሉ እንትኑ ክርስቶስ እዩ። ማእከላይ ህይወቱ ክርስቶስ እዩ። ንማንም ብዓይኒ ስጋ ኣይጥምቶን እዩ። ድሕሪ ደጊም ንማንም ሰብ ብስጋ ኣይጥምቶን እዩ። ብመንፈስ እዩ ዝርኢ። ናብርኡ ብምሉኡ ብመንፈስ እዩ። ኣገልግሎቱን ህይወቱን ብመንፈስ እዩ። ንማንም ብስጋ ኣይሪኦን እዩ። ንዕኡ ምንባር ማለት ክርስቶስ እዩ። ባዕሉ ክዛረብ ከሎ ዝረኸቦ መከራ ኣብ ግብረ ሃዋርያት ዝተጠቕሰ ኣብ ካልኣይ ቆሮንጦስ ኢና ንረኽቦ። ብዙሕ መከራ ክምካሕ ከሎስ ብስደት ዝምካሕ ኣነ ግርም እዩ ዝብለኒ። ብዝረኸቦ መከራ፣ ብዝረኸቦ መግደራ፣ ዝፀበቦ ክንደይ ፀበባን ክንደይ ሽግርን ስለ ወንጌል መራኽብ ሰለስተ ግዜ ተሰይርና ኣብ መገዲ ይብል። ክንደይ ፀበባ ዝረኸቦ ተገሪፈ ይብል። ብእምኒ ተወጊረ ይብል። ብዙሕ ግዜ ብእምኒ ተወጊሩ፣ ብዙሕ ጸበባ ካብ ኣመንትን ዘይኣመንትን በጺሕዎ፣ ነገር ግን ይምክሓሉ። ትምክሕቱ ሲ እቲ ኣብኡ ኣብ ስግኡ ዘሎ ስምብራት፣ በቲ ኣብ ስግኡ ዝረኸቦ ስለ ወንጌል ዝረኸቦ መከራስ ከም ትምክሕቲ ገይሩ ዝወሰደ ምንባሩ ስለ ክርስቶስ እዩ። ሎሚ ኣሕዋተይ፣ ሎሚ ዝረኸበና መከራ ኩሉ፣ እናሓልፎ ስደት ኩሉ፣ ክንዲ እዚ ሃዋርያ ሓደ ሚእታዊት፣ 100,000 እኳ ክብል ይኽእል እየ፣ ኣይከውንን እዩ። ምንባርና ብዛዕባ ርእስና ስለ ዝኾነ ርእስና እዩ ዞረና። ንእሽተይ ስደት ክትመጻና ከላ ርእስና እዩ ዞረና። ብንእሽተይ ሓዊ ማዕበል ክንሓልፍ ከለና ሲ ተስፋ ንቆርጽ። እዚ ሃዋርያ እዚ ግን ዝሓለፎ መከራ፣ ዝረኸቦ ጸበባን ዝረኸቦ ብዙሕ ካብ መንግስታት፣ ካብ ነገስታት፣ ካብ ዓበይቲ፣ ካብ ወተሃደራት፣ ካብ ኣይሁድ፣ ካብ ኣመንቲ፣ ካብ ኣገልገልቲ ዝረኸቦ ብዙሕ መከራ ምንባሩ ስለ ክርስቶስ ስለ ንዓይ ምንባረይ፣ ንዓይ ህይወተይ ይብል ኣሎ፣ ንዓይ ህይወተይ ክርስቶስ እዩ ዝብል፣ ንዓይ ምንባረይ ስለ ክርስቶስ፣ ንዓይ ምንባር ማለት ክርስቶስ እዩ። እንተ ደኣ ተንፊሰ ክርስቶስ እዩ፣ ተተዛሪበ ክርስቶስ እዩ፣ ተደቂሰ ክርስቶስ፣ ተተመርዐ ክርስቶስ፣ ተወሊደ ክርስቶስ እዩ። እንተ ደቂሰ ክርስቶስ እዩ፣ እንተ በሊዐ ክርስቶስ እዩ፣ እንተ ሃብቲመ ክርስቶስ እዩ፣ እንተ ደኸየ ክርስቶስ እዩ። ስለ ክርስቶስ ዝነብር ሰብ። ስለዚ ድማ ከምዚ እናነበረ ከሎ ወንጌል ምስ ሰበኸ ኣብ መጀመርያ ጉዕዝኡ ገለ ሰባት ካብ ይሁዳ መጺኦም ሰሊኾም ኣትዮምና ኢሉ በዓል። ስለዚ ንኣህዛብ ቅድሚ ምድሓኖም ክግዘሩ ከ ኣለዎም ምስ በሉ፣ ሕጂ እዞም ሰብ እዚኦም ካበይ መጺኦም እንተ ደኣ ኢልና፣ ካብ ይሁዳ ወይ ከዓ ካብ ኢየሩሳሌም ማለት እዩ ዝመጹ። ስለዚ ጳውሎስ እዚ እውን ኣየዕረፎን። እዚ ኩሉ ሒዙ እውን ኣብ ምዕራፍ 15 ዜና ንረኽቦ። ከይዶም ንየሩሳሌም ዋዕላ ክጽውዑ ከለዉ፣ ዋዕላ መጺኦም ከዓ ሽዑ እቶም ሃዋርያትን ያዕቆብን ምግዛር ከም ዘየድልዮም፣ ነገር ግን ካብ ዝሙትን ካብ ሕሉቕን ክሕለዉ ከም ዝግብኦም፣ እቶም መጺኦም ዘዕገርገርዎም ካብ ይሁዳ ስለ ዝመጹ፣ ኣብ ይሁዳ ከይዱ እውን ስለ ወንጌል፣ ስለ ሓቀኛ ወንጌል ክብል ዝጎየየ፣ ነቲ ምንጪ ዝፈወሰ፣ ነቲ ሓቂ ክርስቶስ ዘብርሀ ናይ ኣምላኽ ሰብ እዩ። ስለዚ ነቲ ምንጪ ብፍቕሪ፣ እዚ ወንጌልና ከምዚ ዶ ኣይኮነን? እዚ ወንጌልና ሲ ከምዚ ኸ ይውሰኾ ድዩ? ብጸጋ ዶ ኣይኮናን ድሒንና? ብእምነት ብጸጋ ዶ ኣይኮናን? ካባና ከ እንታይ የድልየና? ቲቶስ ከኣ ተማሊኡ እዩ ከይዱ ኢሉ ባዕሉ። ቲቶስ ጽርኣዊ ክነሱ ወይ ከኣ ኣህዛብ ክነሱ ሲ ምግዛር ኣየድልዮን፣ ኣሚኑ ስለ ዝኾነ። ግዝረት ኮነ ዘይግዝረት ገለ ግዛዕ የብሉን እዩ። ግናኸ ገሊኦም ኣለዉ ኢሎም ሰብ ገላትያ ዘዕገርግሩኹም፣ ምኽንያቱ ናብቲ ድሕሪት፣ ናብቲ ኣርዑት ገጾም ክመልሱና ዝደልዩ ኣለዉ ኢሉ። ስለዚ እዚ ሃዋርያ እዚ ንቓል ኣምላኽ ዘየመሳምስ እዩ። ኩሎም ሃዋርያት እኳ ደኣ ባዕሉ ክዛረብ ከሎ ኣብ ገላትያ ምዕራፍ 2፣ ጴጥሮስ ከይተረፈ ነቲ ቃል ኣምላኽ ኣመሳሚስዎ። ምኽንያቱ ምስቶም ኣህዛብ ኮይኑ ይበልዕ ነይሩስ ይብለና። ዳሕራይ ግና ካብ ያዕቆብ ካብ ይሁዳ ዝመጹ ሰባት ምስ መጹ፣ ጴጥሮስ ከምዛ ምስኦም ዘይነበረ ርእሱ ፈልዩ ይብለና። ምኽንያቱ ኣይሁዳውያን ምስ ኣህዛብ ክራኸቡ ፍቑድ ኣይኮነን ብሕጊ፣ ስለ ዘርክስዎም። ክርስትና ግና ከምኡ ኣይኮነን። ደሓር ከምኡ ምስ ገበረ መጽሓፍ ቅዱስ እንታይ ይብለና? ጴጥሮስ ከምኡ ገይሩ ዝዓበ ሃዋርያ፣ ባርናባስ ከኣ ንጴጥሮስ ምስ ረኣዮ ተገቢዙ፣ ልክዕ ከም ናይ ጴጥሮስ ባርናባስ ከኣ ልውጥ ኢልዎም። ጳውሎስ ግና ኣብ ቅድሚ እዚ ኩሎም ዝረኽቦ መከራ፣ ዝሓለፎ ህይወት ብዘየግድስ፣ ስለቲ ቃል ኣምላኽ ግን ዘየመሳምስ፣ ኣብቲ ቃል ኣምላኽ ደው ዝብል ሰብ ነይሩ። ዝረኽቦ ማዕበል፣ ዝሓልፎ ብዙሕ መከራ ብዘየገድስ፣ ስለ ጎይታ ግን ስለ ቃሉ ዋጋ ዝኸፍል ሰብ ነይሩ። ስለዚ ዋጋ ክንከፍል ምንባርና ስለ ክርስቶስ፣ ንዓይ ህይወተይ ክርስቶስ እዩ፣ ምንባረይ ምማተይ ከዓ ረብሓ እዩ ክንብል። ምኽንያቱ የሱስ ጳውሎስ ኣነሲ ክኸይድ እሞ ምስ ጎይታ ክነብር እየ ዝደሊ እዩ። ክፋኖ ምስ ጎይታ ግና ኸ ምእንታኻትኩም ክጸንሕ እንድሕር ኮይኑ ስለ ጎይታ ክጸንሕ፣ ክኸይድ ኮይኑ ከዓ ስለ ጎይታ እዩ ክኸይድ ኣሕዋተይ። ስለዚ ኣነ ንስኻትኩም ድማ ካብዛ ሃዋርያ ዝንመሃሮ ምንባርና ስለምንታይ እዩ? ስለ ርእስና፣ ስለ ምድራውነትና፣ ስለ ሃብቲ፣ ስለ ክብረት ኣይፈልጥን። ነገር ግን ምንባር ማለት ንዓና ክርስቶስ እዩ ክኸውን ዘለዎ። ንዓይ ህይወተይ ክርስቶስ እዩ ክኸውን፣ ንዓይ ምንባር ማለት ክርስቶስ እዩ። ክንድቅስ ከለና፣ ክንትስእ ከለና፣ ኣብ ዝኣተናዮ ኣቲና ኣብ ምእታውና፣ ኣብ ምውፃእና፣ ኣብ ምድቃስና፣ ኣብ ምትንሳእና፣ ኣብ ስራሕና፣ ኣብ ትምህርትና ክነተንፍሶ ዝግብኣና ክርስቶስ እዩ። እምበኣር ግብሪ ሃዋርያት እንድሕር ርኢናያ፣ ብዙሕ ግዜ ብዝተፈላለየ መንገዲ ጠቒሰዮ ኣለኹ። ግብሪ ሃዋርያት ዝብል ሽም ዘለዋ ብትኽክል ሽማ ግብሪ መንፈስ ቅዱስ እዩ። እቶም ሃዋርያት ንፈልጦም ኢና፣ በዓል ጴጥሮስ። ሓንቲ ተራ ሰበይቲ፣ ሓንቲ ተራ ጓል መፅያ፣ ሓንቲ ተራ ገረድ መፅያ፣ ተምሕሎም እተርጉሞም ዝነበረ ሰባት እዮም። በዓል ጴጥሮስ ኣይኮኑን ገይሮሞ። ጴጥሮስ ንፈልጦ ኢና። ዝፈርሕ ሰብ ዝነበረ ደው ኢሉ ክዛረብ ኣይኮነን ከምዚ ኢሉ። መንፈስ ቅዱስ ምስ ተመልአ ግን ጴጥሮስ ደው ኢሉ ን3000 ዝኣኽሉ ሰባት ናብ ምድሓን ከምፃሉ ዝኽእል ቃል ዝሃቦ መንፈስ ቅዱስ ኣብ ጴጥሮስ እዩ። ስለዚ ድማ እዩ መፅሓፍ ቅዱስና ግብሪ ሃዋርያት ተባሂሉሉ ኣነ ንስኻትኩምን ከም ኣርእስቲ ግብሪ መንፈስ ቅዱስ እንተበልናዮ ይሓይሽ። ግብሪ መንፈስ ቅዱስ ብሃዋርያት ማለት እዩ። ግብሪ መንፈስ ቅዱስ ብሃዋርያት ዘገርም ካብ ምዕራፍ 1 ስጋብ ምዕራፍ 7 እዚ ሃዋርያ እዚ ኣይነበረን። ኣብ ምዕራፍ 7 ቅልቅል ኢሉ ኣብ ምዕራፍ 8 ዝገብሮ ሓጢኣት ሰሚሩ ከም ዝነበረ ግና ምዕራፍ 9 ምስ ተለወጠ ብድሕሪኡ ኣብ ምዕራፍ 10 ጴጥሮስ ንረኽቦ ብርግፅ። ምዕራፍ 11 ከዓ መፅሓፍ ቅዱስና ኣብ ኣንጾኪያ ክርስትያናት ክበሃሉ ከለዉ ጳውሎስን ባርናባስን ኣብ ኣንጾኪያ ይምህሩ ስለ ዝነበሩ ነቶም ኣመንቲ ከዓ ክርስትያናት ዘበልዎም ጳውሎስ ነይሩ ኣብዚ ቦታ እዚ። ምዕራፍ 12 ተሰጊርና ድሕሪ ምዕራፍ 13፣ 14 ጳውሎስ ንረኽቦ፣ 15 እዞም ሃዋርያት ንረኽቦ፣ ድሕሪ 15 ግን መንፈስ ቅዱስ ካብ 16 ምዕራፍ ጀሚርካ ክሳብ 28 መንፈስ ቅዱስ በዚ ሃዋርያ እዚ ዝተዓየ ዝተገብረ ጥራይ ክጥቀስ ከሎ ንሪኦ። ምክንያቱ ንዕኡ ምንባር ማለት ክርስቶስ እዩ ኣሕዋተይ። መንፈስ ቅዱስ በዚ ሃዋርያ ዝገበሮ ኢና ንረኽቦ። መንፈስ ቅዱስ ንምንታይ ከምኡ ገይሩ መስለኩም? መንፈስ ቅዱስ ብዝኸፈተሉ ብጳውሎስ ብሳውል እንድሕር ሰሪሑ ብኣኻ ክሰርሕ ይኽእል እዩ። ሎሚ ብዛዕባኻ ብዛዕባኺ መንፈስ ቅዱስ እንታይ ይፅሕፍ ኣሎ? ብዛዕባይ መንፈስ ቅዱስ እንታይ ይፅሕፍ ኣሎ? መንፈስ ቅዱስ ብዛዕባኻ እንታይ ይፅሕፍ ኣሎ? ከምቲ ዝበልኩም ዓንተወይ ብሳውል ተጠቀመ፣ ብኣኻ እውን ክጥቀም ይኽእል እዩ። ብኣኻ እውን ክጥቀም ይኽእል እዩ። ነገር ግን እዚ መንፈስ ቅዱስ፣ ስራሕ መንፈስ ቅዱስ ብቅዱሳን ሕጂ እውን ይምዝገብ ኣሎ። ናይ ገሌና ኮምፕሊትሊ ስጋውነት እንድሕር ኮይኑ ኣይምዝገብን እዩ። ከምቲ ዝበልኩም ዓንተወይ ናይ ባርናባስ ነገር ኣብ 15 ምዕራፍ ወዲኡ፣ ድሕሪ 16 ባርናባስ ዝበሃል ሽም ኣይትረኽብዎን እዮም። ስጋውነት ተእቲና፣ ምድራውነት ተእቲና፣ ዓለማውነት ተእቲና፣ እዚ ግብሪ መንፈስ ቅዱስ ብኣና ክሰርሕ ኣይክእልን። መንፈስ ቅዱስ በቶም ርእሶም ዝሃቡ ንዓይ ህይወተይ ክርስቶስ እዩ፣ ንዓይ ምንባር ማለት ክርስቶስ እዩ ብዝበሉ ሰባት እዩ ዝሰርሕ። እዚ ሃዋርያ እዚ ከም ዝበልኩም ዓንተወይ ተሰይሩ እዩ፣ ተሰይሩ። He was broken። ልክዕ ንያዕቆብ መጀመርያ እንታይ ገይርዎ ጎይታ ብለና? ክጽሊ ከሎ እስራኤል ቅድሚ ምዃኑ ክስበር ነይሮ፣ ምሕኩልቱ ተሰይሩ። እቲ ኣነ ኣክቲቭ እየ ክእለተይ እናበለ ዝነበሮ ሻጥር ብምሉኡ ናይ ያዕቆብ፣ እግዚኣብሔር ሻጥር ናትካ፣ ናትካ ክእለት፣ ናተይ ክእለት፣ ናተይ ፍልጠት ኣየድልዮን። ንሱ ኣልግሰለይ ይብለካ። ንሱ ከይሰበሮ ናቱ ነገር ኣባኻ ኢንስቶል ክገብር ኣይክእልን እዩ። ቅድም ናትካ እዩ ዝሰብሮ። ይሰብረካ እሞ ያዕቆብ ብድሕሪኡ እንድሕር ርኢኹሞ ምስ ተሰብረ ያዕቆብ ካልእ ያዕቆብ እስራኤል ይኹን። ድሕሪ ሕጂ ሽምካ ያዕቆብ መታለል ኣይኮነን፣ እስራኤል እዩ ሽምካ፣ መስፍን ኢኻ ንስኻ ኢልዎ። ሕጂ እግዚኣብሔር ዓቢ ህዝቢ ኢኻ ኢልዎ። ቅድም ግን ክሰብሮ ነይርዎ። ማንነቱ ከልግስ ነይርዎ። ማንነት ናይ ኣምላኽ። ብድሕሪ ያዕቆብ ተሪኢኹም ኣብ ዝኣተዎ ኢዱ እቲ ዝባርኽ፣ ንደቁ ዝባርኽ፣ ንፈርዖን ዝባርኽ ናይ በረኸት ሰብ እዩ ኮይኑ። ቅድም ግን እግዚኣብሔር ክሓልፎ፣ ክሰርሖ ነይርዎ፣ ክሰብሮ ነይርዎ። ሎሚ ንሕና ናህና ነገር ክስበር ኣለዎ። ኣነ ኢልና ንቕድሞ ማንነትና፣ ፍልጠትና፣ ክእለትና ብምሉኡ መንፈስ ኣምላኽ ኣይደልዩ። ኣነ ክእሉ እየ፣ ክገብር እኽእል እየ፣ ክኾኖ እኽእል እየ። ሓንሳብ ሓንሳብ ከይተረዳእና እውን ከምኡ ንብሎ ኣሎ። መንፈሳዊ ነገር ብክእለትና እንገብሮ ይመስለና። ኣነ ክእል እየ፣ ኣነ ክእል እየ። መንፈስ ኣምላኽ ብኡ ኣነ ክእል እየ እናበልካ ከላ ክሰርሕ ኣይክእልን እዩ። ቅድም እሱ ይስበር እሞ መንፈስ ኣምላኽ ናቱ ክእለት፣ ምክንያቱ ጽባሕ ንግሆ ኣነ ገይረ ኢልካ ክትዕበ ስለ ዝኾንካ፣ ወይ ድማ ምድራዊ እስኻ ዝገበርካዮ ምድራዊ ስጋዊ ክኸውን ስለ ዝኾነ፣ ምንም መንፈሳዊ ነገር ስለ ዘይህልዎ፣ መንፈስ ቅዱስ ገለ ከም ዝጨምቆ ኣምላኽ ብመንፈሱ እምበር ብስጋ ኣይግልገልን። እዚኣ ሕዙ ኣሕዋተይ፣ እግዚኣብሔር ብማንም ብሓይሊ ፈረስ ኣይድነቕን። እግዚኣብሔር ብሰረገላ ኣይድነቕን። ብክእለትካ ኣይድነቕን። ብፍልጠትካ ኣይድነቕን። ብጉያኻ ኣይድነቕን። ብተመኩሮኻ ኣይድነቕን። ምክንያቱ እዚ ኩሉ ምንም ኣይኮነን፣ ናብ ኣምላኽ ኣየብፅሓካን እዩ። እግዚኣብሔር ተሰብረ ልቢ እዩ ዘደንቆ። ኣትዩስ ክሰርሓሉ፣ ከም ብሓድሽ ክሰርሖ። እዚ ሰብ እዚ ባዕሉ ክዛረብ ከሎ ከምዚ ኢሉ፣ ኣነ ነቲ ንኡ ክኸውን ብክርስቶስ የሱስ እተረኸብኩ ምእንቲ ክረኽቦ ንቅድሚት እደፍእ ኣለኹ እምበር፣ ቅድሚ ሕጂ ከም ዝረኸብኩ ወይስ ቅድሚ ሕጂ ፍጹም ከም ዝኾንኩ ኣይመስለንን። ኣነ ቁላዕ፣ ምክንያቱ ተሰይሩ እዩ፣ ተሰይሩ እዩ። ከምቲ ዝበልኩም ዓንተወይ ብጀካ ነቲ በዓል ቤት ንኻልእ ከስርሓሉ ዝኽእል ነገር የብሉን። ከምቲ ፈረስ ብሬክ ምስ ገበርካዮ ምስ ተሰብረ ንእሽተይ ቆልዓ ከይተረፈ ስሒብዎ ክኸይድ ዝኽእል፣ ክምእዝዞ ዝኽእል ዓብዪ ፈረስ ክንዲ ገለ ክኸውን ፈረስ፣ ሰረገላ ዓቢ ዝስሕብ ፈረስ፣ ከምኡ ድማ መንፈስ ቅዱስ ከይሰበሮ ንሰብ ጳውሎስ ስለ ዝተሰብረ የብለይን፣ ኣነ ይኮንኩን እዩ ዝብል። ምክንያቱ ናቱ ነገር ከብቅዕ እዩ። ናትካ ነገር ከብቅዕ ከሎ መንፈስ ቅዱስ ናቱ ነገር ኣባኻ ይጅምር። እምበኣር ኣሕዋተይ፣ ካብ ሃዋርያ ጳውሎስ ሎማዓንቲ እንወስዶ እንታይ እንተ ደኣ ኢልና፣ ንሱ ዝገበሮ፣ ንዕኡ ብርቱዕ ዝገበሮ ነገር እንታይ እንተ ደኣ ኢልና፣ እታ መጀመርያ ምስጢራ ጳውሎስ ክስበር ነይርዎ፣ ክወድቕ ነይርዎ። በዚ ብርሃን እዚ ከዕውር ነይርዎ። እርኢ ኣለኹ ስለ ዝብል ነበረ ከዕውር ነይርዎ። እጎይ ኣለኹ ስለ ዝብል ክወድቕ ነይርዎ። ሙሉእ ሙሉእ ኮንፊደንስ ስለ ዝነበረ ዝመርሖ ኣድልይዎ ብለና። እዚ ሰብ እዚ ነዲሩ ጎበዝ እዩ ነይሩ ብለና፣ ጎበዝ ኢልዎ መጽሓፍ ቅዱስ። ሕጂ ግን መራሒ ኣድልይዎ። ኣብ ሓንቲ ዕጹው ገዛ ተዓጽዩ ክልምን ነይርዎ። ሪኢኹም? ዜሮ ክመጽእ ነይርዎ። ጎይታ ቅድም ንዕኡ ብሬክ ገይርዎ። ትምክሕቱ፣ ተመክሮኡ፣ ፍልጠቱ፣ ኣይሁዳውነቱ፣ ቀናእነቱ ብምሉኡ ኣብ ቤን የእትይዎ መንፈስ ቅዱስ ሰይርዎ። ናቱ ነገር ሽዑ ኢንስቶል ገይሩ መንፈስ ቅዱስ። እቲ ናይ ቀደም ጳውሎስ ኣይኮነን፣ ካልእ ጳውሎስ እዩ። ብመንፈስ ቅዱስ ንሕና ንኣምላኽ ብመንፈስ እነገልግሎ ሰባት፣ ብምድራዊ ግዝረት ከዓ ዘይንእመን፣ ብመንፈስ ቅዱስ ጥራይ ከገልግል ጀሚሩ። ስለዚ ሎሚ ኣነ ንስኻትኩምን ኣሕዋት እኽእል እየ፣ እጎየ እየ፣ ኣለኹ ኢልና ጉልበትናን ክእለትናን እንተኣማምኖ ብምሉኡ እዚ ጻሕ ጥራይ ከብለና እዩ፣ ከውድቐና እዩ። ወይ ድማ ስጋውን ምድራውን ንኣምላኽ ዘየኽብር ነገር ኣገልግሎት ይኾነና። ንዓና ምንባር ማለት ክርስቶስ ክኸውን ኣለዎ። ስለዚ ድማ ኣብ ዝኣተናዮ ወንጌል ፍቕሪ ክርስቶስ ንገልጾ፣ ብርሃንና ነብርሆ፣ ጨውና ነመቅሮ፣ ነጥዕሞ። ንዓና ምንባር ማለት ክርስቶስ ማለት ክኸውን ኣለዎ። ኣብ እንዳ ነገስታት ተኣተና ከምኡ፣ ኣብ ቤት ትምህርቲ ተኸድና ከምኡ፣ ኣብ ስራሕ ተኸድና ከምኡ፣ ንዓና ምንባር ማለት ክርስቶስ እዩ። ህይወትና ክርስቶስ ክኸውን ኣለዎ። ስለዚ ድማ ኢና ስደት እንተበፅሓና ጊቭ ኣፕ ክንገብር ኣይግባእ። ጳውሎስ ኣብቲ ክፍሊ ጥቕሲ ብጥቕሲ ከም በልኩም ሓሲበ በዚሑ እየ ገዲፈዮ። ኣብዛ ከተማ እዚኣ ሰጉዎ፣ ኣብታ ሓንቲ ከተማ ከይዱ ይሰብኽ። ኣብዛ ከተማ እዚኣ ይኣስርዎ፣ ኣብታ ከተማ እቲኣ ከይዱ ይሰብኽ። ተኣሲሩ ምስ ከደ ክዛረብ ፍቐደለይ ይብል። ክዛረብ ምስ ጀመረ ወንጌል ይሰብኽ። ንዕኡ ምንባር ማለት ክርስቶስ እዩ። እዚ ኩሉ ዝረኸብኩ ሕጂ ስባ ከዕርፍ፣ ሕጂ ስባ ክፍለ ንእሽተይ፣ ዝሓለፍክዎ ይኣኽለኒ ኢሉ ኣይፈልጥን እዩ። ስጋብታ ዝሞተላ ግዜ እንታይ ኢሉ ምስ ወደአ ብዙሓት መልእኽትታቱ ከም ንፈልጦ ኣብ መጽሓፍ ቅዱስ ኣብ ቤት ማእሰርቲ ኮይኑ ይጽሕፍዎ። ኣብ ቤት ማእሰርቲ ኮይኑ ነቶም ፍቱሓት ኣጸናኒዕዎም፣ ኣበርቲዕዎም፣ ኣተንሲእዎም። ጸልይሎም፣ ኣጆኹም ኢልዎም። ኣብ መጨረሻ ጸሓፈ ካልኣይ ጢሞቴዎስ፣ ንሰናይ ጉዕዞ ተጓዒዘ፣ ጉያይ ከኣ ወዲኤ ኢሉ። ደጊም እዚ ጎይታ ዘዳለወለይ ኣኽሊል ጽድቂ ንዓይ ጥራይ ዘይኮነ፣ እቶም ምጽኣቱ ዝጽበዩ ኩላቶም ድማ እዩ። ሕጂ ይኣኽለኒ ወዲኤ ክሳብ ዝብል፣ ክሳብ እታ ህይወቱ መጨረሻ ተስፋ ከይቆረጸ ንዕኡ ምንባር ማለት ክርስቶስ እዩ። ሓንቲ ክነግረኩም ብኣ ክውድእ፣ ምናልባት እዚ ዝብሎ ዘለኹ ክሳብ ክንደይ ትርጉም ከም ዘለዎ። ንሱን ሲላስን ምስ ተኣሰሩ ኣብ ምዕራፍ 16፣ እዚ ጥልቕ ኢልና ላዕሊ ላዕሊ እየ ዝርኢ ዘለኹ፣ ካብ መልእኽታቱ እናምጻኹ እናንበብኩ ክወስዶ እየ ካብኡ ዝመሃሮ። ነገር ግን እዚ ሃዋርያ እዚ ተኣሲሮም ኣጽኒዖም ቅጥቅጥ ኣቢሎም ኣብ ቤት ማእሰርቲ ምስ ኣእተውዎም፣ ኣብኡ ኸዓ ጳውሎስን ሲላስን ንኣምላኽ ብዜማ ብመዝሙር ገይሮም፣ ብቕኒት ገይሮም ከመስግንዎ ጀመሩ። ተኣሲሩ እግሩ ተሒዝካዮ ብኢዱ፣ ኢዱ ተሒዝካዮ ብኣፉ፣ ኣፉ ተሒዝካዮ ብጽሑፍ። ንዓይ ምንባር ማለት ክርስቶስ እዩ። ብዝሓዝካዮ ኩሉ እንትንዋ ሓዞ ብገለ ክርስቶስ ክገልጾ ኣለዎ። ኸሸት መንፈስ ኣምላኽሲ ብዝረኸብ ኢዱ ተሒዝካዮ ብእግሩ፣ እግሩ ተሒዝካዮ ብኣፉ፣ ብኣፉ ተሒዝካዮ በቃ ብዝሓዝካዮ ብኩሎም ዝሓዝዎ ብደብዳቤ፣ ብጸሎት፣ ብምንቃሕ ዘገልግል ዝነበረ ሓው እዩ። ንሕና እውን ከምኡ ክንከውን ይግብኣና ኣሕዋተይ። ክብሪ ንኣምላኽ ይኹን። እምበኣር ኩላህና እንድሕር ክኢልኩም ኣብ ዘለኹሞ ከለኹም እስከ በዚ ነገር እዚ ክንጽሊ ኢና። እስኪ ተስፋ ዘቑርጽ መንፈስ፣ ተስፋ ክንቆርጽ ኣይግብኣናን እዩ። ተስፋ ክንቆርጽ ኣይግብኣናን እዩ። ሓሊፍና ብዝኾነ ነገር ሓሊፍና ክሓልፍ ይከኣል እዩ። ኣብዚ ምድሪ እዚ ይሕለፍ እዩ ኣይሕለፍን ማለት ኣይኮነን። ነገር ግን ተስፋ ክንቆርጽ ግን ኣይግብኣናን እዩ። ተስፋ ቆሪጽና ንኣገልግሎትና ዋጋ ዕዳጋ ክንገብሮ ግን ኣይግብኣናን እዩ። ኣብዚኣ እውን እንተተኣሲርና ናብቲኣ ክንጓዓዝ እዩ ዝግብኣና። ካብዚኣ እንተ ደኣ ሒዞምና ኣብቲኣ ከይድና ወንጌል ክንሰብክ እዩ ዝግብኣና። ንዓና ምንባር ማለት ክርስቶስ ክኸውን ኣለዎ ኣሕዋተይ። ስለ ክርስቶስ ብዝሓለፍና ተሓለፍና ክንጸሮ ይግብኣና። ኣፍቅረካ እየ ካብ ልበይ፣ ፈትወካ እየ ኣይደልን ካልእ፣ እንታይ ክዓብሰለይ ንስኻ ግን የሱስ ኩሉ ትኾነለይ። ኣይደልን ካልእ፣ እንታይ ክዓብሰለይ ንስኻ ግን የሱሰይ ኩሉ ዝኾነለይ። ኣፍቅረካ እየ ካብ ልቢ፣ ፈትወካ እየ ኣይደልን ካልእ፣ እንታይ ክዓብሰለይ ንስኻ ግን የሱሰይ ኩሉ ትኾነለይ። ኣይደልን ካልእ፣ እንታይ ክዓብሰለይ ንስኻ ግን የሱሰይ ኩሉ ትኾነለይ። ተመስገን ጎይታ፣ ተመስገን ጎይታ እግዚኣብሔር። እግዚኣብሔር ምንባር ማለት ብዛዕባኻ ክኸውን፣ እግዚኣብሔር ንዓና ምንባር ማለት ክርስቶስ ክኸውን ይርዳእና። ንምንታይ ከም ንነብር እግዚኣብሔር ካብዚ ሃዋርያ ዝመሃረና እግዚኣብሔር ኣነባብሩ፣ ንኣካይዱ፣ ንትምህርቱ ከም ጢሞቴዎስ ክንስዕብ እግዚኣብሔር ንንብረተይ፣ ንትምህርተይ፣ ነካይዳይ፣ ንኹሉ ስዒብካዮ ከም ዝተባህለ እግዚኣብሔር ናይዚ ሃዋርያ ኣካይዱ፣ ትምህርቱ፣ ናብርኡ ኩሉ ከምቲ ጽሑፍ፣ ከምቲ ኣነ ንክርስቶስ ዝመስሎ ዘለኹ ንስኻትኩም ድማ ንዓይ ምሰሉ ከም ዝተባህለ ክንመስሎ ጎይታ ርዳእና እግዚኣብሔር። Yes, Lord. ቅድሚ ጸሊና ጎይታ ክብሪ ክንቦ ኢና። ጎይታ ስለ ሓድሕድና። ንሓድሕድና ተመስገን፣ ስለ ቃልካ ተመስገን፣ ስለ መንፈስካ ተመስገን። እግዚኣብሔር መምህርና ንስኻ ኢኻ፣ መሃረና። እግዚኣብሔር ምንባርና ስሌኻ ክኸውን ርድኣና። ኣነባብራና ስለ ክርስቶስ ክኸውን ርድኣና። ጎይታ ስለ ተዛረብካና ተመስገን። ስለ ዝነበረና መዝሙር፣ ስለ ዝነበረና ቃል ተመስገን። ስለ ሓድሕድና ተመስገን። እግዚኣብሔር ኣቦ፣ ኣቦ ብርሃናት፣ ምምልላስ ጸሎት ዘይብልካ፣ ምንጪ ኩሉ ሰናይ፣ ምንጪ ኩሉ ኣምልኾ፣ ምንጪ ኩሉ ሓድነት፣ ምንጪ ኩሉ እግዚኣብሔር ቃልን መንፈስን ንስኻ ኢኻ እሞ፣ ኣብ ርእስና ገለ ስለ ዘይብልና ጎይታ፣ ካብ ርእስና ሓንቲ ስለ ዘይብልና፣ ብዛዕባ ርእስና ባዶነትና ጥራይ ስለ ንፈልጥ፣ በተፍቅሮ ወድኻ ብየሱስ ክርስቶስ ስም ክብሪ ንዓኻ ጥራይ ይብጻሕካ። እግዚኣብሔር ይባረኩም፣ እግዚኣብሔር ገጹ የብርሃልኩም፣ እግዚኣብሔር ሰላም ይሃብኩም፣ እግዚኣብሔር ጸጉኡ የብዝሓልኩም። ጸጋ ጎይታና የሱስ ክርስቶስ፣ ፍቕሪ ኣምላኽ፣ ሕብረት መንፈስ ቅዱስ ምስ ኩላትኩም ይኹን። ተባረኹ። ብሩኽ ምሸት። ጽባሕ ሰዓት 11 የራኽበና። 11 ንግሆ ክንቅጽል ኢና። ተባረኹ፣ ተባረኹ። እግዚኣብሔር ይባርኩም። ብሩኽ ለይቲ። ተባረኹ።